በቅድስት ሥላሴን ዛምኖት ማኅፀን ከደከ ሰይጣን በቀር መዛትም የቅዱስ ቤተ ክርስቲያን ተይትስሜ ማርያም ጽዮን ለዓለም ወለዓለም አለ ናቅተ ከዚህን ሰባሃከን ባርከ ከዚህን ተአምነከን ስለ ከዚህን ወሰበቃክ ንገንደከ እየውን ቀን ለስምከ ቅዱስ ሰግድ ለከ ዘለከ ሰገድ ኩሉ ብርኮ ለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወዚያጋ ሰው ንጉሠ ነገሥት አምላክ አንተ ለኩሉ ዘስጋው ለኩሉ ዘነፍስ ጨዋ ከነነ በከመ መሐረነ ቅዱስ ወልድከ እንዘ ይብላ አንተ መሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻን ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገን ይሁን። ስለ አምላክነትካን ስለ ፈጣሪነትካን ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ካብ መሳዕ ዛምሸት እዚኣ ድማ ባረኻልና ኣምላኽና ክሳዕ ጂ ምስኻና ዘለኻ ነመስግነካ ትረፈ ሂወትና ከይትፍለየና ድማ ነመዕቆበካ መንፈስካ ምርሓና ሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ ምብርከም በደልና ይትኺደና ዝጉባኤ እዚ ድማ ኣምላኽና ብመንፈስ ዘዕብየና መገድኻ ዘትሕዘና ናብ ሰማይ ዘጠምተና ግበረልና ሕጂ ንፅልዮ ጸሎት ድማ ኣምላኽና ስኻ ትሪኦ ስኻ ትቕበሎ ጸሎት ግበረልና ኣብ ሕማም ዘለው ጸሎት ዘኩርና ዝበሉና ስማቶም ንፈልጦም ዘይንፈልጦም ንኩሎም ኣምላኽና ብዓይኒ ምሕረትካ ጠምተልና እዙና ነፃናናዓልና ጥምያት ንስዓልና እስራት ፍትሓልና ምርኻት ንዓዶም ምደሰልና ፀበቦም መሰረ ፍጠረሎም ዝወፈሩ ድሓን የትወልና ዝገሹ ድሓን ምደሰልና ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና احنا نزودلنا بدلهم كم تحرقنا لهم بدلنا وسانا ندقلنا كم كفار احنا نمبر فتنا يتأتونا من قسن حيلين كبر النزال علمنا تكاي ما امين وزت يا مريم بنا قدس جبريل ملا سلام فسلام لك الله احنا خدن قلخي السقاخو ندنقلي خاد يجاب يرتوات قويتا سراوي سلام لك الله نسخك عن السبرختي فركر سخوم برغي أمل تسقى جابير مساقي أوفس تدسولكي حتياتنا سريرنا نفت ودغ يسوع كريستوس من تانا محرات لمن لنا امين فتاوي شرك دينا املاكنا ودانيس كريستوس كان كان سرات يدم ساسي ابسا ولد لبرك ساتي برهان انتم ابي قناه ويدي قناه رن سارغو صنت بسمكم كن فتانون صحنه يرسين كلون سمات زيو مهارن كريستوس مال 10 تفلت زي مهارن كريستوس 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 كمون بنت اجزتنا مريم مهارن كريستوس مال 10 تفلت بأنت أجزتنا مريم كريستوس بأنت أجزتنا مريم كريستوس بأنت أجزتنا مريم مهرنا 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 كريستوس ذا سعد زي أمن بارسجا ويتنا يس كريستوس أما قبرن ما فتصمت ساعات معلتن إياه كمون دك أسام سال مسألة زخنة كم ودات أجزي عد مسبت تغصر نمسجانا ጸሎት ሰናይ ነገር ንዝገበረልና ቀረበ ሃል እግዚአብሔር አቦን ጎይተና አምላክናን መድኃኒን ኢየሱስ ክርስቶስ ነመስክኖለና ሰዊረና ረዲእናኒ حليونا نقربنا تقبلنا تمعقبنا نصنعنا كسعدا سعد يا ونبصحنا ايو الجمعة ذا قدس على الزيام بكل زمن وطنان بفصم سلام كحلونا كل جابير املخنا لمن لنا وقويتانا جابير كل تحزابون قويتنا املخنا ودعنا يسوع كريستوس بقى كل جبرين ما انت كل جبرين او شغل جبرين مسكنا كلنا سلا صور كنا زرد اخنا نزحل خنا نبخاو سلا زقرب كنا نتقبل كنا سلا دعو كنا زت مع خنا كسعدا سعد يا سلا زبص خنا نمسكنك وقويتا يقرب لنا كرسب سلا زل منك كلنا كم حرد كون دللنا نزق السعلة دي عن كل زمن وطنا نأخذهم فراب بفصم سلامكم بفصم عبنا كل غناتن كل مكران حبهم قولن زخني كل قبل سيطان مخرف على السبات من العل سلان أقويتا كبارح كاب كل حزب خاونا رح كاب جرياب زلنا يجبطاونا رح يطعمن زعشين أزلنا تمنا كربيتين كل حال السلام كرق سلطان ذهب كان نسخاهم كاب كل خفاعد احنا نبلهنا برنا فتنا يتأتون حد ودها قلتنا ملخنا مدحنا يسكرسس من تفقر سبيل بس جبر محرتين قرأتان مسخا معرم حوم زغنا منفس كل سن مسجانا صنعتهم بوزر لك على من كل سعان زل علم أمين نايم نحام زمور مزمر حمسان حدن وأملاك كم سالخا محرن كم تعبير راغا أبا ساي دمسس كاسا يتصبك حسبني كم حتى أتيو ناسريني أنا أبا ساي فلت اللخمو حتى أتي كل جزيب قد مأيو بزربا خاص عادق فرد خالص وان كاتر كبس أنا أخاطر يبدلكو أمكن ميخا أكي جوركو نوبا أبا سات ولدكو نكابا حتى أتنستني نحن حق أو اشتغال تدليو عبعو انتو مهارني
انت قصرف سمع زاصريني كبرد كصدف صبني تزغت كتقين عصم تحقوساس بهتان حقوسنا اسمعني كسكا بحاتياتي كولو نبزل عبساي وندمسسو واملاخ صوري لب فطر لي صنو منفس قاوي تحدث كابغت كاي دربيني حقوس مدحان كامل سلي بفقادኛ መንፈሱን ደግፈኒ መገድ ኻን መፍረስ ቁምሮምየ ሓጣን ነባኸም ለስዮም ወአምላኽ አምላኽ መድኃኔ ካብ ዕዳ ደማ ነክፈኒ ልሳነይ ጽድቅ ሃሉል ክትብለላይ ጎይታ ያፈይ ምስጋና ከነገርስ ከና ፍሬ ክፈት መስዋዕት ባይብለካኒ ተዘይኮነስ መቅረብ ኮልካ ነረ መስዋዕት ተምራራይ ትወገኒ ኸሞ መስዋዕት አምላኽ ሱር መንፈስ እዩ ወአምላኽ ንስብርን ቁጥቁጥን ድባይቱ ንቆኒኻ ንጽየም ጸጋኻ ሰናይ ግበረላ መካቲያት ኢየሩሳሌም እንደዳ ሽብ መስዋዕት ጽድቂ ብዝሓርር መስዋዕቲ ብሙሉእ መስዋዕት ባክብለካ እዩ ሸዋ መሰዊኢኻ ራሕኮ ቅርብልካ እዮም ሃሌሉያ ጸሎት ጊዜ ድቃስን ኩርሶን ጉሰይን አምላኸይ ምስጋና ቅርበሉ ኃጢአተይ ክሓድገለይ ከዓ ኢልምኖ አሜን። አቦና አቤ መልአከ ሰላም መዝሙር ዳዊት መበል 130 አቦና አቦይ መርኬታ መዝሙር ዳዊት መበል 131 ሓውና ዶክተር ጽጋብ ወፂለ መስለኒ ማማረ ዘነት መዝሙር ዳዊት መበል 132 አነ መዝሙር ዳዊት መበል 133 ክጽልየ ማማ ብሬ መዝሙር ዳዊት መበል 134 ማማ ሙሉ መዝሙር ዳዊት መበል 137 አቦና አቤ መልአከ ሰላም መዝሙር ዳዊት መበል 138 አቦና አቦይ መርጌታ መዝሙር ዳዊት መበል 141 አነ መዝሙር ዳዊት መበል 142 ክጽልየ ማማ ረዘነት መዝሙር ዳዊት መበል 146 ማማ ብሬ መዝሙር ዳዊት መበል 147 ማማ ሙሉ መዝሙር ዳዊት መበል 148 حاول ادخل بابا مزمور 148 هللويا እግዚአብሔር ካብ ሰማይ ተመስግንዎ ኣብ ኣርያም መስግንዎ ኩልኩም መላእኽቱ መስግንዎ ብዘለኹም ሰራዊቱ መስግንዎ ኣትን ፀሓይን ወርሕን ኣመስግንኦ ኣትን ብርሃን ብሮኻት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከኣኻቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕሪ ማዕሙቕን ኩልኹም ኣቶም ሓውን በረድን ኣሳሒታን ግመን ቃሉ እተስልጥ ህበቡላን ኣቶም ኣኽራንን ኮራቢትን ኩልኹም ፈረይቲ ኣእዋምን ጽሕድታት ኩልኹም ኣራዊትን ኩልኻትኩም እንስሳትን ለመም እትብሉን ነፈርቲን ኣእዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረቲ ምድርን ኣጓብዝን ወራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማያት ምድሪ እዩ እሞ ንስም እግዚኣብሔር የመስግንዎ ኣሜን ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ ኣሜን ሃሌሉያ ስለ ቃላቱ ክብሪ ምስጋና ይኹን አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳት ተስብሃት ከወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ
ንጽናዕ እስራኤል ንጽበ ነበረ መንፈስ ቅዱስ ማ ነበሮ ነቲ መሲሕ እግዚአብሔር ከይራእየ ሞት ከም ዘይርኢ ድማ መንፈስ ቅዱስ ተገሊጹልን ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስራዕተ ክገብርሉ ምሳተው ስሞን ድማ ብኢድ ሓቆፎ ንኣምላኹን ከም ዝናበለ ባረኾ ወጎይታ ነትን ኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ኣሜን ማማረ ዘነት ካብ ክፍልታት ጸሎት እኖ ኣብ ቅድሚ እቲ ኮነ ፈራዲ ክቀውም ተዳልየ ኣለኹ እሺ እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድንን ቀጥቅጥን ኣለኹ ግን ከነፍሴ ገና ኣብ መሬት ትነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር ኣይውድሶን ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ መንፈስ ቅዱስ ኣሜን ኣሜን መምህር ትምኒት መዋዕል ሰብ ዘይውዳእ ቃል ህይወት የስማዓና መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኾንሲ ነፍሲ ንፁር ዝኾነ ምክንያት መሃለወኪ ነይሩ ግን ከ እቲ ፅዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኻ ከለኺ እንታይ እትትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ንእሽተይ ሓፋፍለለ ይብል ኣነ ገበነኛ እሞ ይቕረበለለይ ይብላ ኣለኹ إذن وزلفني والعالم أعلن آمين ኣሜን ማማ ኣስሊ ኦ ንጽሕቲ ድንግል ድምፂ ተዓፅያ ትክላ ምናልባሽ ንባብ ጀሚር ከተሃሊኺ ማማ ኣስሊ ኦ ንጽሕቲ ድንግል እሺ ማማ ብረይ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጥለር ረድኤትኪ ይዘርግሒ ነቲ ኣብ ሕልናይ ከም ማዕበል ዝጋለማጠል ክፉእ ሓሳባት ካብ ይርሕቕ እዩ ነቲ ሓመምቲ ነፍሰይ ብኾንትነት ኣዝያ ሃለዋታ ጠፊእዋ ኣሎሞ ናብ ጸሎትን ምንቕቓሕ እናበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይ ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ማማ ሙሉ ኦጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ኣለና ኦጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ኣለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ እውን ንዘለኣለም ክብሪ ዝመልኦ እዩ ኣሜን ወጎይታ ከም ተባኻ ተወኪልናዮ ዘለና ምሕረትካ ከምኡ ትኹነልና ንዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ወኣምላኽና መድሓኒና ወተስፋ ኩሉ ወሰናት ምድሪ ይስምዓና ወጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ተዕቁበናን እሞ ንቁ ተዕቁበናን ኣሜን ወጎይታ ብሩኽ ኢኻ ሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረድአኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ ማዕቆብየ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ ጽለ ኣለኹ
ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ቁኑዓት ልቢ ትምፃእ ፀጋን በረኸትን ምስጋና ብሓቂ ናትካ እዩ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ ሎምን ኩሉ ሳዕን ንዘለኣለም ኣሜን ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣሜን ማማ ኣስሊ ነፃብ ዝኾንክዮ ሓብርኒ ኢኺ ማማ ረዘነት ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንሰየ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ከም ብሓደ ክፈርድ ከም ብሓድሽ ክመፅእ እዩ ጎይታ መሓረና ምስጋና ነቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን ኣሜን ስሉስ ቅዱስ መሓረና ስሉስ ቅዱስ መሓረና ስሉስ ቅዱስ መሓረና ጎይታ ሓጢአትና ሓደገልና ጎይታ በደልና ይፀብፅበልና ጎይታ ኣበሳና ይቅረበለልና ጎይታ ንሕማት ካብ ፀሓዮም ኣመንቲ ትቅዱስም ካድካ ፈውሶም ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ካብ ሓጢአት ንፁህ ዝኾንካ ጎይታ መሓረና ካብ ሓጢአት ንፁህ ዝኾንካ ጎይታ ርድኣና ድማንና ከዓ ተቐበለልና ክብርን ምስጋናን ብፍፁም ማዕርግን ቅድስናን ንዓካ ይግባእ እሜን ጎይታ መሓረና ጎይታ መሓረና ጎይታ ባርኸና ጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኣውዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልናኻ ድንግል ኢኺ ብስጋኻ ድንግል ኢኻ ኣደ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ኢኺ ፍረከ ንስኹም ብርኩም ተፀጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ሰሪየና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መምህር ትምኒት ምስጋና ንቅድስት ድንግል ማርያም ቃል ህይወት የስማዐና ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ወዲ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ ንሓጢአት ነፍስና ሓሊፉ ክምሕረና ናብ ጎይታ ለምንና ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እሚታ ኣማላዲት ናብ ወድኺ ኢየሱስ ክርስቶስ ብዕድገት ሓጢአት ክጽግወና ለምንና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክልና ቁርዓት ዘርእና ሰላምታ ነቕርበልኪ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን ማማ ብረይ መእተዊ ጸሎተ ሃይማኖት መእተዊ ጸሎተ ሃይማኖት ኣደ ሓቀኛ ብርሃን ነኽብረኪ ወቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክልና መጽኻ ኣነ ነፍስህና ስለ ዘድሓነና ነመስግነኪ ጎይታናን ንጉስናን መድሓንና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነመስግና ኣሜን ጎይታ መሓረና ምሳሌ እዋ ጎይታ መሓረና ጎይታ መሓረና ጎይታ ባርኸና ኣሜን ኣሜን ኣቦይ መርጌታ ናይ ሃይማኖት ጸሎት ቃለ ሕይወት የስማዕልና
كل بزحزة سماين مدرن زرعن زيرن بزفترة بحد እግዚአብሔር አብ ንአምን بحد ጎይታ بኢየሱስ ክርስቶስ ዓለም ከይተፈጠረ ምስኡ ብሉ ዝኾነ ምስኡ ህልው ብዝኾነ ወልደ አብ ዋህድ ንአምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩእና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ بخبر ناب سمايات عرقة أبي ما نابو تغمته كم بحدش نهيوان النموتان كفرد بخبر خمسيو نمانقستون مودة أتا يبولون ويتان محوين بزغنة كاباب السرع زمن فسكدسون نامن نسابين والدن نساقدلون نمسقنون بنبيات التزاربيو لألو خلونا هواريات قبايا بزغنة بحان تقدس بيت خريستيان نامن نحرقات حاتيات بحان تتمكات نامن تنسى متانن زل عالم زمسي والتسفان قبر آمين سلقالات እግዚአብሔር ዝተመስገነ ይኹን ጎይታ ጸሎትና ሰሚዕኻ ሓጢኣት ተደገልና ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን son tralaison tralaison ክርያ ላይሶን ክርያ ላይሶን ክርያ ላይሶን tralaison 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 ላይሶን ክርያ ላይሶን ክርያ ላይሶን tralaison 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 ክርያ ላይሶን ክርያ ላይሶን ክርያ ላይሶን tralaison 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 ክርያ ላይሶን ክርያ ላይሶን tralaison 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 ላይሶን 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 ክርያ ላይሶን tralaison tralaison ማማ ሙሉ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ ትኽእል እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትና ብዘይድሌትና ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምንትእቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ የቕረበለና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ንፅሊ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ وعقوبكم عبسانا በትካ አምላክን ወአኮበከ ማዕበሳነ
ወጎይታ ብቕዓት ጎረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ኢኸ ብስጋኹን ድንግል ኢኻ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ቆሙልተ ፀጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ እዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምንቲ ትቅድስም ካልካ ተዓርቀና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ብጸጋን ብርህራይን ትመብቀር ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋወት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለም ኣለምን ኣሜን ድሕሪ ነብሲ ወከፍ ሰዓት ዝጸለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ኣብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብህልውናም ክንዕቀብ ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ተነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኻ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ይስማዓና እግዚኣብሔር ይቀበሎ እጂ ድማ ስለ ዝነበረና ናይ ጸሎት ግዜ ንእግዚኣብሔር ኣምላኽና ክብርን ምስጋናን ይኹንሎ ካብዚ ብምቕጻል ከምቲ ልሙድ ኩሉ ግዜ ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ ሰዓት 6 ክሳብ ሰዓት 8 እንሪኦ ትምህርቲ ሃይማኖት ኣበው ንሎሚ ድማ መቐጸልታናቱ ሃይማኖት ኣበው ናይ መምህርና ቅዱስ ኤጲፋኒዎስ ኤጲስቆጶስ ናይ ቆጵሮስ ኣብ መጽሓፉ መልህቅ ዝተባሃለ ዝጸሓፎ ጽሑፍ ዘስፈሮ ኢና ከነንብብ ንሎሚ ከም ፍቓድ ኣምላኽ ምዕራፍ 56 ክፍሊ 6 ካብ ቁጥሪ 21 ጀሚርና ከነንብብ ኢና ኣብ ቁጥሪ 22 ዘላ ንባብና ማማ ጥርሓስ ኣስመላሽ ወንጌል ዮሐንስ ምዕራፍ 10 ፍቕዲ 9 ንባብ ቁጥሪ 21 22 ኣስዒቡ እዚ ቅዱስ መምህር ኤጲፋኒዎስ ኣብቲ ዝዘከርናዮ መጽሓፉ ከም ዝበለ ስጋ ሰብ ስለ ዝተዋህደ ፍጡር ተሰሚዩ እሞ ዳግም ብምሳሌ ክንገር ከም ዝግባእ መእተውን ንኽኾነና ኣፍ ደገ ከዓ ተሰሚዩ ኣሎ ኣብኡ ኣቲና ከዓ ሰናያት ንረክብ ናቱ ተባሂልና ድማ ንስመ ይብል ልጆች ተስማዕና ኣሜን ከመይ ምስኹም ኩልኹም ዓብድኩም እግዚአብሔር ይመስገን እግዚአብሔር ይመስገን ዮሐንስ 10 ፍቕዲ 9 እዚ ደገ ኣነ እየ ብኣይ ዝኣቱ ክድሕን ክኣቱን ክወፅን ምጓሲ እውን ክረክብ እዩ عليه وتسمعلنا ቀፂላ ደላ ንባብና ማማ ብረይ ዘዳግም 32 ንባብ ቁጥሪ 13 ዳግም ነቢ ሙሴ ኣብ ግራት ከም ዝዘንብ ዝናምን ኣብ ሻኻ ከም ዝወርድ ዝዓዛዕን
ዘረባይ ከም ጠሊ ይውረድ በለ። ዘዳግም 32:2 ማማ ብረይ ድምፂ ተዓፅያ ትክላ ምስለኒ ደልየ አይደለሁም እሺ ዘዳግም እዋ ኣብ ኦሪት እዩ ካብተን 5 ወር እወ ዘዳግም ክንደያ 32 ቁፅሪ 2 2 ቁፅሪ 2 እሺ እግዚአብሔር ከአበለኒ ንዕኡ ንብዘሎ ህዝቡን ንሃገሩን ኣብ ኢድካ ኺበካ ኣለኹ እሞ ኣይትፍራህ ከምቲ ኣብ ሄሶቦን ዝነበረ ሲሆን ንጉስ ኣመራውያን ዝገበርካዮ ንዕኡ ድማ ከምኡ ክትገብሮ ኢኻ ሳድያ ቆኖስ ቀፂሉ ኣብ ቁጥሪ 24 ክልተ ንባባት ኣለዋና ማማምሉ መዝሙር ዳዊት መበል 72 ቁጥሪ 6 ማማረ ዘነት ዕብራውያን 6:7 ንባብ ቁጥሪ 24 ከመይ ዘዓዛዓ ኣብ ሻኻ ይወርድ እሞ እቲ ሻኻ ነቲ ዘዓዛዓ ዝቕበሎ እንተኮይኑ ሰራውሩ ይነውሕ እቲ ሓረስቶት ዝትስፈዎ ግራት ድማ ዝናብ ይቕበል እሞ ነቲ ዘርኢ ብትእዛዝ እግዚአብሔር እንተዳ ተቐበሎ ፍሪኡ ይሁቦ ብምቕባሉ ድማ ዝበለጸት ትምህርቲ ይረክብ። መዝሙር ዳዊት ምዕራፍ 72 ቁጥሪ 6 ከም ዝናብ ናብ እትኣጽዶ ሻኻ ከምቲ ንምድሪ ዘጥልል ጥሜቕ ኮይኑ ይወርድ ለቃላት አሜን። ዕብራውያን 6:7 ማማ እሺ ያቆን ወደ ኣብ ክንደ ኣብ 56 ኣነ ዝርኢ ዘለኹ ሲእነ 55 ቁጥሪ 15 በፂሕና ኣለና ሕጂ ሕረ ዕብራውያን 6:7 እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዘስተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። አሜን አሜን። ኣብ ቁፅሪ 25 ዘላ ንባብና መምህርቲ እምኒት ወንጌል ሉቃስ ምዕራፍ 1 ካብ 34 ክሳብ 36 ንባብ ቁፅሪ 15 እዚ ብእግዝእትነ ድንግል ማርያም ዝምሰል እዩ። እዚ ኣነ ድንግል እየ ሰብኣይ ከይፈለጥኩ ከመይ ኢሉ ይኸውን ክትብል ከላ መንፈስ ቅዱስ ኣባኺ ክወርድ እዩ ሓይሊ ልዑል እውን ከጽልለልኪ እዩ ስለዚ እቲ እትወልድዮ ቅዱስ እዩ ወዲ እቲ ልዑል ድማ ክስመ እዩ ክብል ከሎ ሰምዐት። መምህርቲ እምኒት ወንጌል ሉቃስ ምዕራፍ 1 ካብ 34 ክሳብ 36 እሺ ወንጌል ሉቃስ ምዕራፍ 1 ካብ 34 ክሳብ 36 ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ። እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ ዘመድኩ እኳ ንኣምላኽ ዝሰኣኖ ነገር ስለዘየልቦ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። አሜን። ኣብ ቁጥሪ 26 ዘለዋ ንባባት ማማ ተርሓስ ሳስመላሽ ወንጌል ሉቃስ ምዕራፍ 1 ካብ 38 ክሳብ 54 መቐፀልታ ናይዛ ክትንበብ ፀናሐት እያ። ማማ ብረይ መዝሙር ዳዊት መበል 118 ቁፅሪ 27 ንባብ ቁጥሪ 26 ጎይታና ኢየሱስ ክርስቶስ ባዕሉ ሰራሒኡን ፈጣሪኡን ክኸውን ከሎ በኣፍ መልኣኽ ተዛረበ። ጎይታ መልክዕ ባርያ ወሰደ። እግዝእትነ ቅድስት ድንግል ማርያም ከዓ ንእግዚአብሔር ቃል ክትጠንሶ ናብኣ ተቐበለቶ። ከምቲ ለምለም ሻኻ ዘዓዛዓ ግራት ከዓ ዝናብ ዝቕበል ንሱ ኣብኣ ሓደረ ካብኣ ከዓ መዋቲ ህላዌ ሰብ ወሰደ ንጹህ ፍረ ከዓ ከምዚ ተራእየ።
آمين. كلام تسمعنا لقاس مرات حدا كابسان شمون تسكع 54 ማርያም ከዓ እኒኹ ኣነ ባርያ እግዚኣብሔር ከም ትዘረበኻ ይኹን ኣለይ በለት እቲ መልኣኽ ድማ ካብኣ ሓለፈ በቲ ቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ሰምዐት እዚ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ እውን ዓዊላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኣደ ጐይታይ ናበይ ክትመፂ እዚ ካበይ ይኩነለይ እንሆ ድምፂ ሰላምታ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚኣብሔር እተነግረላ ቃል ክፍፀም እዩ እሞ እታ ዝኣመት ብርኽቲ እያ ማርያም ድማ በለት ነፍሰይን እግዚኣብሔር ትዕብዮ መንፈሰይ ከዓ ብኣምላኺ በቲ መድሓኒ ባህ ይብላ ውርደት ባሪኡ ስለ ዝረኣየ እቲ ሓያል ዓብዪ ነገር ገይሩለይ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅዕት ክብሉን እዮም ምሕረቱ ነቶም ዝፈርህዎ ንውልድ ወለዶ ይነብር ሓይሊ ብቕልፅሙ ገበረ ንኹርዓት ብሓሳብ ልቦም በር ዘረቦም ንሓይላት ካብ ዝፋኖቶም ኣውረዶም ዝተዋረዱ ከዓ ልዕል ኣበሎም ብጥምያት ብፅቡቕ ነገር ኣፅገቦም ንሃብታማት እውን ጥራይ ኢሎም ሰደዶም ከምቲ ነቦታትና ንኣብርሃም ንዘርኡን ዝነገሮም ክሳዕ ዘለኣለም ምሕረቱ እናዘከረ ንእስራኤል ባርዮ ተቐበሎ ማርያም ኣስታ 3 ወርሒ ዝኣክል ምስኣ ወርሐት ደሓር ከዓ ናብታ ቤታት መልሰት ኤልሳቤጥ ክትወልድ ኣዋርሕ በፅሐ ወዲ እውን ወለደት ጎረባብታ ዝመዳን ድማ እግዚኣብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ ስጋ 54 ነይራ ቀፂልያ ሬታ ቀሊባ ተስማዕልና آمين مزمور داويت 118 እግዚአብሔር ሰአምላኸ እዩ ንሱ ናብረሃልና ነቲ መስዋዕቲ በዓል ዓመት ክሳብ ኣቕርንቲ መሰውኢ ብገመድ ኣሰሩ ኣሜን ቀፂልና ናብ ክፍሊ 7 ንኣቱ ኣለና ክፍሊ 7 ቁጥሪ 27 ኣብ ቁጥሪ 28 ሓንቲ ንባብ ኣላትና ማማሙሉ ወንጌል ማቴዎስ ምዕራፍ 1 ካብ 18 ክሳብ 25 ክፍሊ 7 ንባብ ቁጥሪ 27-28 ከም ብሓድሽ እዚ ናይ ቆጵሮስ መምህር ኤጲስቆጶስ ቅዱስ ኤጲፋኒዮስ ኣብዚ መልህቕ ዝስመ መጽሓፉ ከም ዝበለ ባዕሉ ቅዱስ መድሓኒና ካብ ሰማያት ወረደ ምድሓን ምእንቲ ክገብረልና ከዓ ብምሕረቱ ኣብ ማህፀን ቅድስት ድንግል ማርያም ሓደረ ብግብሪ መንፈስ ቅዱስ ድማ ካብ እግዝእትነ ማርያም ሰብ ኮይኑ ብህላዌኡ ናብ ስጋ ዘይልወጥ ቃል ካብኣ ተወልደ ብህላዌኡ ናብ ስጋ ዘይልወጥ ቃል ካብኣ ተወልደ ወንጌል ማቴዎስ ምዕራፍ 1 ኣማሙሉ 18 ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ኸላ ከይተራኸቡ መንፈስ ቅዱስ ጠኒሳ ተረኽበት ዮሴፍ ሕፅያ ጻድቕ ሰብኣይ ነበረ እሞ ብሕቡእ ከሓድጋ ሓሰበ እምበር ክጋልፅ ኣይፈተወን ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተረኣዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፀይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳድ ኣይትፍራሕ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣት ከድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ እዚ ኩሉ እቲ እግዚኣብሔር ብነቢይ እተዛረቦ ክፍፀም ኮነ ከምዚ ዝብል እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክብልዎ እዮም ትርጉሙ ኣምላኽ ምሳና እዩ ዮሴፍ ካብ ድቃሱ ተንሲኡ መልኣኽ እግዚኣብሔር ከም ዝኣዘዞ ገበረ ንማርያም ሕፂት ወሰዳ በኹሪ ወዳ ክሳብ እትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ ስለኣላት ምስጋና ኣሜን ቀፂላ ኣብ ቁጥሪ 29 ዘላ ንባብና ማማረዘነት ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ንባብ ቁጥሪ 29
እግዚአብሔር ቃል እዚዩ እግዚአብሔር ቃል እዚዩ ሰብ ኮነ ምእንቲ ምድሓና ስጋ ሰብ ዝተዋህደ ንሱ ከዓ ንሱ ካብ ኣብ ዝተረኽበ ጉድለት ዘይብሉ ስርዓት ፈጸመ ምእንታናን ምእንቲ ምድሓናን ወረደ ከም ኩሉ ሰብ ከዓ ፍጹም ስጋን ነፍስን ተዋሃደ ወንጌል ዮሐንስ ምዕራፍ 1 ቃል ህይወት ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብእኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ይሓዞን ዮሐንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረን እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብእኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብሮቱ ድማ ከም ክብሪ ናይቲ ሓደ ወዱ ነብኡ ረአና ኣሜን ስለ ቃላት እግዚአብሔር ክብር ይመስገን ኣሜን ቀፂላ ኣብ ቁጥር 32 ዘላ ንባብ መምህር ትምኒት ወንጌል ዮሐንስ ምዕራፍ 10 ቁጥሪ 18 ንባብ ቁጥር 30 ክሳብ 32 ንሱ ካብ ኣብ ዝኾነ ፍጹም እዩ ብምትሃት ዘይኮነ ብሓቂ ፍጹም ሰብ ኮነ ካብታን እግዚአብሔር ቃል ብግብሪ መንፈስ ቅዱስ ዝወለደቶ እግዝእትነ ቅድስት ድንግል ማርያም ንባዕሉ ፍጹም ስጋን ነፍስን ፈጠረ ካብታን እግዚአብሔር ቃል ብግብሪ መንፈስ ቅዱስ ዝወለደቶ እግዝእትነ ቅድስት ድንግል ማርያም ንባዕሉ ፍጹም ስጋን ነፍስን ፈጠረ ከምቲ ኣብ ኩሎም ነቢያት ሓዲሩ ኣብ ኣቶም ሓይሊ ዝገበረ ኣብ ሰብ ኣይሓደረን እቲ ቃል ስጋ ደኣ ተዋሃደ እምበር ህላዌ መለኮቱ ናብ ሰብ ምዃን ኣይተለወጠን ዳግም ከዓ ጎይታና ነፍስን ስጋን ተዋሃደ ኩሉ ግብሪ ሰቡን ፈጸመ ብፍላይ ከዓ ባዕሉ ስጋኡ ከም ዝፈጠረ ንነፍሰይ ከንብራን ከተንስኣን ስልጣን ኣሎኒ ኢሉ ተዛረበ ብፍላይ ከዓ ባዕሉ ስጉኡ ከም ዝፈጠረ ንነፍሰይ ከንብራን ከተንስኣን ስልጣን ኣሎኒ ኢሉ ተዛረበ ወንጌል ዮሐንስ ምዕራፍ 10 ቁጽሪ 18 ባዕለየ በጃ ዝሕልፋ እምበር ካባይ ዝወስዳስ የልቦን በጃ ክሕልፋ ስልጣን ኣሎኒ መሊሰ ክወስዳ እውን ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦይ እየ ተቐበልኩዋ ኣሜን ቀፂልና ናብ ክፍሊ 8 ንሰግር ኣለና ኣብ ክፍሊ 8 ቁጥሪ 34 ሓንቲ ንባብ ኣላትና ብዙሕ ግዜ ትደጋገምያ ማማ ትርሓስ የቕሬታ ይርጋ ኣለምስ ኣይፎን ትብል ኣትያላ ነፃ ተሃሊኺ ገላትያ 4 ካብ 4 ክሳብ 6 ከተንብብልና እንደይጥዕመ ክትኮይኑ ምናልባሽ ከይትበኮር ምእንቲ ድምፂ ግበርለይኺ ንባብ ቁጥሪ 33 34 ከም ብሓድሽ እዚ ናይ ቆጵሮስ ኤጲስቆጶስ ቅዱስ ኤጲፋንዮስ ኣብ ዝመልእኽ ዝስመ መፅሓፉ ከም ዝበለ ሃዋርያ ከም ዝበለ ንሱ ካብ ሰበይቲ ተወልደ ከም ሕጊ ኦሪት ከዓ ገበረ ገላትያ 4 ካብ 4 ክሳብ 6 ህይወት ይስማዓልና ንዓይ ሂብካኒ ርጋለ እወ ኦኬ ገላትያ 4 ካብ 4 ክሳብ 6
كان فعل كوي تحرك عليه وتسمعنا كبرنا أملاخ يكون تمسكن ملعب زمن مسمت أجنا نتهم تحت حقي زلوا تشيتوا ما أنتي كوتهم نحنا ولدنات ما أنتي كنركبسي أملاك نزي كاب سبيتي تولدت تحت حقي ونزخون ودو لأخو أمين ولود سلا زخونكم أملاك نتي أبو إلو زوع منفس ودونا بلبنا لأخو أمين كبر مسكانا أملاخون آمين. قتلنا أب قطر 37 أنت نبابلاتنا ماما ترحس قداميتي ملكت بيتروس معراف 3 كاب 18 كساب 10 نباب قطري 35 كساب 37 داقم كلتيኦም ኣብ ዝተዋሃዱሉ ጊዜ ብዘይ ምፍልላይ ጸኒዖም ይነብሩ ቃል ፍጹም ሰብ ስለ ዝኾነ ድማ ብሕጊ ኦሪት ገበረ ብምትሃት ወይ ብተምሳል ዘይኮነ ብዘይ ሓጢኣት ኩሉ ግብሪ ሰብ ፈጸመ እምበኣር በዚ ከምዚ ኣምሳል ካባኻትኩም ሓደ እኳ ብኸንቱ ዕሽነት ኣይስሓት እቲ ካብ ኣብ ዝተወልደ ዳግም ከዓ ካብ እግዝእትነ ቅድስት ድንግል ማርያም ብርግጽ ዝተወልደ ንሱ እዩ እቲ ካብ ኣብ ዝተወልደ ዳግም ከዓ ካብ እግዝእትነ ቅድስት ድንግል ማርያም ብርግጽ ዝተወልደ ንሱ እዩ ንሱ ኣብ ሰማይን ኣብ ምድርን ፍጹም እዩ ንሱ ኣብ ሰማይ ፍጹም እሞ ኣብ ምድሪ እውን ፍጹም እዩ ስለምንታይ እዩ ፍጹም ኣብ ፍጹም ሓደረ ዝበሃል ንባዕሉ ዝተዋሃዶ ግብሪ ደኣ ፈጸመ ካብ ሕጂ ግና ከቶ ኣይክፈልን እዩ መለኮት ምስ ስጋ ኣብ መቃብር ከሎ ምስታ ናይ ስጋ ህይወት ነፍሲ ድማ ኣብ መዓሙቕ ሲኦል ወረደ ከምዚ ብዝበለ ተዋህዶ ድማ ካብ ሞት ተንስአን መለኮት ምስ ስጋ ኣብ መቃብር ከሎ ምስታ ናይ ስጋ ህይወት ነፍሲ ድማ ኣብ መዓሙቕ ሲኦል ወረደ እሺ ንባብ ቀዳማይ ጴጥሮስ 3:18 እሺ ቃል ተስማዓልና ክርስቶስ ድማ ናብ ኣምላኽ መንቲ ከቅርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ብስጋ ሞተ ብመንፈስ ግና ህያው ኮነ ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ትዕግስቲ ኣምላኽ ብመዓልትታት ኖህ ምስ ተጸበየት እታ መርከብ ክትስራሕ ከላ ብኣ ሂደት ማለት 8 ነፍሲ ብማይ ዝደሓኑላ ነቶም ቀደም ዘይኣመኑ ሰበኸሎም አሜን ቀለውት አሜን ቀፂሉ ዘሎ ንባብና ኣብ ቁጥሪ 38 ማማ ብረይ መሃሊ ምዕራፍ 5 ቁጥሪ 4 መሃሊ ምዕራፍ 5 ቁጥሪ 4 ማማ ሙሉ ወንጌል ዮሐንስ ምዕራፍ 10 ካብ 24 ክሳብ 29 ካብ ሕጂ ግና ኣብ ዕፁ ማዕጾ ኣትዩ እሞ ኣይተሓዝን ኣይድህሰስን እዩ ከም ምትሃት ከይሓስብዎ ግና ቶማስ ዳህሰሶ ነቲ ዝተባህለ ምስ ፈጸመ ድማ ብኡ ኣመነ እነሆ ዝኾነ ሰብ ከይጋገ ከዓ ብዛዕባ እግዚኣብሔር ብኢደይ መርመርኩ በለ هلي أبيدادي يكون ودي مهلي أفتي تغى مزمور داويت أكباب اخترق بيا أخي لا رخي بيا أنا بيدا مهلي 4 إيش تعرف بتوي يدو بنهال سدده ويشتبوا تدفن نفتوتي كخفت اللي تنساخو أداوي كربي أصابعي كأبلع لي متهات مهرهر فساسي خيربي أنتبتبه آمين قال وتسمع لنا آمين قال هو تسمع لنا يوحنس معرف إسراء كاب إسراء 4 كساب إسراء الشعب
እቲ ዲዲሞስ ዝበሃል ቶማስ ሓደ ካብቶም 12ስ ግና ኢየሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቂ መዛሙርቲ ከዓ ንጎይታ ርኢናዮ በልዎ። ንሱ ግና ኣሰር እቲ ሽንካር ኣብ ኢዱ እንተዘይርኤኹ ኣጻብዕተይ ድማ ኣብቲ ተሸንከረሉ እንተዘይእትኹስ ኣብ ጎኑ እውን ኢደይ እንተዘይእተኹስ ኣይኣምን እየ በሎ። ድሕሪ 8 መዓልቲ ከዓ እቶም ደቂ መዛሙርቱ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። ንዓፅቡ ተሸጊሩ ከሎ ኢየሱስ መፀ። ኣብ ማእኸሎም ደው ኢሎም እውን ሰላም ንዓኻትኩም ይኹን በሎም። ድሓር ከዓ ንቶማስ ኣጻብዕኻ ናብዚ ኣምፅእ፣ ንእዳዊ እውን ርአ፣ ኢድካ ከዓ ናብዚ ኣምፅእ እሞ ናብ ጎነይ እትዎ፣ ኣማን እምበር ዘይኣማኒ ኣይትኹን በሎ። ቶማስ መሊሱ ከዓ ጎይታይን ኣምላኸይን በሎ። ኣሜን። ኢየሱስ ከዓ ሳላ ዝርአኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ብፁዓን እዮም በሎ። ኣሜን። በዓላትኩም ምስጋና። ቀፂሉ ዘሎ ንባብና ኣብ ቁጥሪ 43 እዩ። ማማረ ዘነት መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ቁጥሪ 9። መምህር ትምኒት መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ 2 ክሳብ 5። ማማ ትርሓስ ካልይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ቁጥሪ 9። ማማ ህይወት ቀፂላ ደላ ንባብ ናባኽያ ንባብ ቁጥሪ 29 ቁጥሪ 39 ክሳብ 43። እግዚአብሔር ክነሱ ሰብ ከዓ እዩ። እግዚአብሔር ክነሱ ሰብ ከዓ እዩ። ምድብላቕ ኣይገበረን፣ ነቲ ክልተ ግና ሓደ ገበሮ። ነቲ መለኮት ዝተዋህዶ ስጋ ኣጽንዐ፣ ሓደ ሓይሊ ገበሮም። መለኮታውን ሰብኣውን ብተዋህዶ ሓደ እዩ። ሓደ ጎይታ ሓደ ክርስቶስ እዩ። ክልተ ክርስቶስ ኣይኮነን ሓደ ዝኾነ። እቲ መለኮት ዝተዋህዶ ስጋ ንመለኮት ናቱ ኾነ። እቲ ዘይምርመር መለኮት ድማ ንስጋ ናቱ ኾነ። እቲ ዝሞተ ኣይጠፍአን፣ እቲ ዘይጠፍእን ዘይሓምምን ከዓ ኣይማሰነን ኣይሓመመን። ከመይ እግዚአብሔር ኣይጠፍእን ኣይልወጥን እዩ። ነቲ ኣብ የማን እግዚአብሔር ዝነብር ጎይታ ንዕኡ ምስኡ ደኣ ሓደ ህላዌ ሓደ ኣካል ገበሮ እምበር ንስጋስ ካብኡ ኣይፈለዮን፣ ንኩሉ ብተዋህዶ ገበሮ። ብመለኮት ምስ ኣብ ሓደ እዩ፣ ብሓደ መለኮት ከዓ ምስኡ ይነብር። ንሱ ዘይተፈጥረ ፍጹም ኣምላኽ ዘይምርመር ሰብ ዝኾነ ዝሞተ ዝተንሰአ ፍጹም ኣምላኽ ዳግም ዘይመውት እዩ። ንሱ ብኩልንትናኡ ሃብታም ከሎ ምእንታና ደኽዩ እዩ እሞ ደጊም ኣይደክን እዩ። ኩልንትናኡ መንፈስ ክነሱ ስጋ ተዋሃደ፣ ስጋን መለኮትን ከዓ ሓደ ኾኑም። ሓደ ጎይታዩ ንጉስ ክርስቶስ ወዲ እግዚአብሔር እዩ። ንሱ ኣብ ሰማያት ኣብ የማን አቡኡ ተቐመጠ። ንሱ ካብ ኩሎም ኣሕሉቕን ስልጣናትን ካብ ኩሉ ዝስመስምን ልዑል እዩ። ፊልጵስዩስ 2:9 ስለዚ ከዓ ኣብ ሰማያት ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ክብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ
ኣሜን። ስለ ቃላት እግዚአብሔር ይመስገን። ዕብራውያን ምዕራፍ 1 ካብ ቁጥሪ 2 ሳዕ 5 ኣብዘን ዳሕረዎት መዓልታት ንኣና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበልና። ንሱ ናይ ክብሩ ነፀብራቕን ቅርፂ ባህሪኡን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማና ግርማ ተቐመጠ። ከምቶም መላእኽቲ ብዙሕ ዝበልፅ ስም ብዝወረሶ መጠን ክሳዕ ክንድዚ ካባታቶም በለፀ። እስኪ ካብ መላእኽትኸ ንመኖሚው ንስኻ ወደ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎም። አሜን። ካልኦት ትስማዓልና? ካልኣይ ቆሮንጦስ ምዕራፍ 8 ቁጥሪ 9 ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምንቲ ክትህብትሙ ሃብታም ክነሱ ምንትኻትኩም ደኸየ። አላ ቀፂላ ደላ ንባብና ማማ ይርጋለም ወንጌል ማቴዎስ ምዕራፍ 28 ቁጥሪ 19 ያ ንባብ ቁጥሪ 44 ኣብ ቅዱስ ወንጌል ኪዱ እሞ ንኩሎም ኣሕዛብ መሃሩ ብስም ኣብን ወልድን መንፈስ ቅዱስን ከዓ ኣጥምቕዎም በለ። ማማ ይርጋለም ወንጌል ማቴዎስ 28:19 ማማ ህይወት ወንጌል ማቴዎስ 28:19 نعيش زويا خلينا نديكون حكي ولا هو ማማ ህይወት ወንጌል ማቴዎስ 28:19 alright okay 19 بحسابين زلوا እሺ ስለዚ ኺዱ ንኹሎም ኣህዛብ ብስም ኣብ ወልድን መንፈስ ቅዱስን እናጠመቅኩም ዝኣዘዝኩኹም ኩሉ ክሕሉ ከዓ እናምሃርኩም ደቂ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኣሜን አሜን። ቀፂላ ደላ ንባብና ቁጥሪ 45 መወከሲ ጥቕሲ የብላን ንባብ ቁጥሪ 45 ናይ መወዳእታ ንባብና ክትከውን እያ። ቀፂልና ምዕራፍ 57 ስለ ዝኾነት ከም ፍቓድ ኣምላኽ ኣብ ድምፂ ዘሎ ሰሙን ክንሪኣ ኢና ንዓ ንሎሚ ኣብዚኣ ንባብ 45 ክንወዲ ኢና። ንኣብ ብሓቂ ብኣካሉ ሓደ ከም ዝኾነ ንፈልጦ ንወልድ ብሓቂ ብኣካሉ ሓደ ከም ዝኾነ ንፈልጦ ንመንፈስ ቅዱስ እውን ብሓቂ ብኣካሉ ሓደ ከም ዝኾነ ንፈልጦ። እዞም ሰለስተ ኣካላት ፍጡራን ኣይኮኑን፣ ኣይልወጡን፣ ኣይናወፁን እዮም። ጥንትነትን ፍጻሜን ከዓ የብሎምን ይብል። ኣራይ ከም ፍቓድ ኣምላኽ ንሎሚ ኣብዚ ከኣኽለናዩ ስለ ዝነበረና ናይ ንባብ ጊዜ ንእግዚኣብሔር ኣምላኽ ክብርን ምስጋናን ንዑ ይኹኖ። ካብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወና እዩ። መድረኽ ናባኹም። ያቆነ ኣነ ደ ክዝምር ከመይ ምስኩም መስሊ እሺ ማማ ኣስሊ ኳ ሰላም ኣተኺን ኳ ሰላም ተመለስኪ ኣላይ ኳ ሰላም ጠናሕና ስማቦን ወልድን መንፈስ ቅዱስን ከዳዕመ ኣሜን። ምልእተ ጸጋ ትብል ናይ ኣዴና ቅድስቲ ድንግል ማርያም ምስጋና ክዝምር እግዚአብሔር ይሕግዘኒ። ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና ምልእተ ጸጋ
ኣደ ጎይታና ናባና ክትመፂ ካበይ ኮነልና እንሆ ካብ ሕጂ ኩላቶም ወለዶ ሓቢርና ንዓኺ ብፅቲ ንብለኪ ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና መርገምና ዝድምስስ ወሊድክልና መድሕን ኣመስጊኑ ኣፍና ብሰሓቕ እልልታ ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና ንጽህቲ ህልና ምኽንያት ምድሓና ህያብ ናይ ጥርያኖስ ጎይታ ዝሃበና ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና ከምተን ዝሓለፉ ቅዱሳን ኣቦታት ኣለውናልኪ ሎሚ ንጽውዕ ንስምኪ ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና ምልእተ ጸጋ ኣደ ጎይታና ናባና ክትመፂ ከመይ ኮነልና ክብርን ምስጋናን መድኃኔ ዓለም ይሁን። ስለ መዝሙሩ ይኽበር ይመስገን መድኃኔ ዓለም። አገልግሎትኩም ይባረክ። አሜን። ወይ ቃሌዎ ተስማዕልና ዝማሬ ምላእክት የስማዕልና ማማ ኣስሊ ምልእተ ጸጋ ኣደ ጎይታና ናባና ክትመፂ ካበይ ኮነልና እናበለት ክትዝመረልና ጸኒሓ ኣብቲ ትሕዝቶ ከምቲ ክንሰምዖ ጸንሓና ከምቲ ኣብ መጽሓፍ ቅዱስ ተጠቂሱ ዘሎ እንሆ ካብ ሕጂ ኩልና ወለዶ ሓቢርና ብፅእቲ ንብለክ ኣለና። ንምንታይ ኢና ከዓ ብፅእቲ ንብለክ ዘለና? መርገምና ዝድምስስ መድሓኒ ስለ ዝወለድክልና ብፅእቲ ንብለኪ ነመስግነክ ኣለና። ከምቶም ዝሓለፉ ቅዱሳን ኣቦታትና ንሕና እውን ሽምኪ ንፅውዕ ብፅእቲ ንብለኪ መድሓኒ ስለ ዝወለድክልና ኣትምልእተ ጸጋ እናበለት ክዝምረልና ጸኒሓ ደስ ትብል መዝሙር ደጊመ ዝማሬ ምላእክት የስማዓልና። ካብዚ ብምቕጻል ካብ ጉባኤ ነዛ መዝሙር ብጥቕሲ ምስ መጽሓፍ ቅዱስ ኣሰኒና ከነስተንትና ናባኹም። ዲያቆን ሓወይ ትርሓስ። እሺ ማማ ትርሓስ። ኣነ ከንብባ ስለ ዝፀናሕክ እየ እሞ እስተንትና ነይረ ኢኻ እሞ እግዚኣብሔር ተመስገን ይኹን። ሉቃስ ምዕራፍ 1 ካብ 41 ክብለ ኮኑ ድማ ኤልሳቤጥ ቃል ሰላምታ ማርያም ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ ዓው ኢላ በለት እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኣደ ጎይታይ ናባይ ክትመፂ እዚ ኸ ካበይ ይኮነለይ? አሜን። ተስማዕልና ኣጋጣሚ ምዝናይሎም ዝነበረ ትምህርቲ ንባብና ትተሓሓዝ ኮይና ጸኒሓታ መዝሙር ቴንኪው። ወንጌል ሉቃስ ምዕራፍ 1 ካብ 41 እሺ ካልኦት ካብ ሕጂ ኩሎም ወለዶ ብፅእቲ ክብሉን እዮም እትብል እያ እታ መዝሙር። እታ ጥቕሲ ንዓ ትምልከት እያ። ማማ ትርሓስ ክትጠቕሰልና ጸኒሓ። ያኸ ዲያቆን ወደ 44 ካብ ኣያ መጽሓፍ ምስተና እዩ 44 እነሆ ድምፂ ሰላምታ ከምዝሰማዕኹ ኣብ ከርሲ እቲ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍፀም እዩ እሞ እታ ዝኣመነት ብርክቲ እያ። አሜን። ቃልዎ ተስማዕልና። እሺ እዛ መዝሙር ተሰውዒልና ኣላ። ካብ ሕጂ ኩልና ወለዶ ብፅእቲ ክንብለኪ ኢና ምስ በለ ንምንታይ ኢና ነመስግና ንድንግል ማርያም ወላዲት ኣምላኽ ስለ ዝኾነት ወላዲት መድሓኒ ስለ ዝኾነት መርገምና ዝድምስስ መድሓኒ ስለ ዝወለድክልና እትብል እያ። ደስ ዝብል ፓርቲ ነይራታ እሞ ብዛዕባ ወላዲት ጎይታ ምዃና ገለ ጥቕሲ እስኪ ኣብ ትንቢት ኣለና ፈጣሪ ከም ትወልድ ኣደ መድሓኒ ምዃና ኣብ ሓድሽ ኪዳን እውን ንክርስቶስ ከም ዝወለደትልና ብብስራት ናይ መልኣኽ
ብዙሕ ክንጠቅስ ንኽእል ኢና ዲያቆን ሓወይ ክብሪ ምስጋና ንመድኃኔዓለም ይኹን መዓዛ ኣለኹ መዝሙር ዳዊት 112 ካብ 1-2 ዝማሬ መላእኽቲ የስማዓና ከኸፍታ እሞ ዳ ቀዲምካ ንኻ ጽቡቕ ደሓን አንብብያ ባዕለኺ ይድንግለን ዲ maybe تزور قالت حالي خم بالكي خلي لا دحان حجة أتين دي رقيبة ياتو ممكن عسل هذا ممكن عسل تغلطة እቲ እግዚኣብሔር ዝፈርሖ ብትእዛዙ ኣዝዩ ዝብሎ ሰብ ብፁዕ እዩ ዘርኡ ኣብ ምድሪ ተሰልጥን ወለዶ ቁንዓት ክባርኽ እዩ ሉቃስ 1:26 ክደል እሺ اوكي بسادسيتي ورحي جابريኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፀየት እያ ስም እታ ድንግል እቲኣ ከዓ ማርያም እዩ አሜን ቀጥሎ ተስማዓልና አሜን አሜን 27 بحنسين دلو I hope تماسا تاشو متقو هو تانا عند حرقة إلى كما يعمل مزمور تخيديا أقاتامي ماما حسن ماما برين وانت غيسان تاني حين كابو اللي هو تسمعنا እሺ عدل كيبنا حدا خلته ሉቃስ ኮይና 33 ከዲያቆን ወደ 33 ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ ይብሉ አሜን ቃለ ወተስማዓልና አደ ንጉስ አደ ጎይታ ፍትንዶ ዲያቆን ሓወይ ኩለንትን ሓሰብኮን ተቀዲመ እሞ ፍትንዶ እሺ ኣብ ወንጌል ማቴዎስ ምዕራፍ 1 ካብ 21 ደላ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እሞ ስሙ ኢየሱስ ክትሰሚዓ እዚ ኩሉ እቲ እግዚኣብሔር ብነቢይ እተዛረቦ ክፍፅም ኮነ ከምዚ ዝብል እነሆ ድንግል ክትጠንስ ወዲ ከዓ ክትወልድ እያ ስሙ ኣማኑኤል ክበሃል እዩ እሞ ትርጉሙ ኣምላኽ ምሳና እዩ ብሙላ ናይ ጎይታና ልደት ተበስር እያ ስጋዕቲ ሓቲ ተኸድኩ ግዜ ክወስድ እያ እሺ ቃልዮ ተስማዓልና أرى أنا قاعد ببني دحنا بقول له خط قصة رأيت عند حسب كون كهبكم تحنت زاد بالكيا ماتيوس حدا كاب 10 شمنته على يتغا لوكاس كلته كاب شدشته علنا أبي إساياس كا تنبيت إساياس معرف شو عته قلت 14 لاتنا إساياس 9 شدشته علاتنا راي ناي مزمر أحسنتنا أبزخ أخلنا قبز بمقتصال كم تلمود ناي زلومي زنببنايو ሃይማኖት አበው ናይ ቅዱስ ኤጲስቆጶስ ኤጲፋኒዮስ ኤጲስቆጶስ ናይ ቆጵሮስ ኣብቲ መልህቕ ድብል መጽሓፉ ካብ ዝጽሓፎ ኢና ከነንብብ ጸኒሕና ምዕራፍ 56 ካብ ክፍሊ 6 ቁጥሪ 11 ጀሚርና ምዕራፍ 56 ኩላ ወዲእና
ኣብ 45 ውድእ ክፍሊ 8 ማለት እዩ ኣዝዩ ደስ ድብል ሰፊሕ ትምህርቲ ዓሚቕ ምስጢር ዘለዎ ንባብ ኢና ኣንቢብና ሎሚ ከነስተውዕለሉ ተምሲና ስለዚ ካብዚ ክንበብ ዝፀንሐ ከነስተንትን ከምቲ ልሙድ ኩሉ ግዜ ሓደራ ወላ ቁፅሪ ክንደዚ ኣውፀለይ ዳበልኩም እንዳረኣኹም ኣብ ስክሪን ገለ ነገር ክትብሉ ናባኹም መድረኽ ካብ 21 ክሳብ 45 ኢና ኣንቢብና ሎሚ ምዕራፍ 56 ኢና ዘለና ምዕራፍ 56 ካብ ቁፅሪ 21 ክሳብ ቁፅሪ 45 ክፍትን ዶ ንሽተይ ዌልካም መበራበር ተኾነና እሺ ኣብዚ ክፍሊ 6 ምዕራፍ ቁፅሪ 23 24 ብጣዕሚ ዝምስጣ መልእኽቲ ኣለዋ እሺ ዳግም ነቢ ሙሴ ኣብ ግራት ከም ዝዘንብ ዝናብ ኣብ ሸኻ ከም ዝወርድ ዛዕዛዕ ዘረባይ ከም ጠሊ ይውረድ በለየ ከመይ ዛዕዛዕን ኣብ ሻኻ ይወርድ እሞ እቲ ሻኻ ነቲ ዛዕዛዕ ዝቕበሎ እንተ ኮይኑ ሰራውር የንውሕ እቲ ሓረስቶስ ዝተስፈይዎ ግራት ድማ ዝናብ ይቕበል እሞ ነቲ ዘርኢ ብትእዛዝ እግዚኣብሔር እንተ ደኣ ተቐቢሎሞ ፍሪኡ ይህብ ብምቕባሉ ድማ ዝበለፀ ትምህርቲ ይረክብ እዚኣ ብሓቂ ንዓና ትምልከት ኮይና ተሰሚዓትኒ ኩሉ ትምህሮና ዘለኹም ከም ዛዕዛዕ ማይ እዩ ንሕና ከዓ ከም ሻኻ ኮይና ክንቅበሎ እግዚኣብሔር ይሓግዘና ብጣዕሚ ንዓና ትምልከት ኮይና ተሰሚዓትኒ ክንፈሪ ድማ ፅቡቅ ፍረ ክንፈሪ ድማ እግዚኣብሔር ይሓግዘና ንዓና ትምልከት መልእኽቲ እያ ኮይና ተሰሚዓትኒ ኣሜን ቃልዎ ተስምዐልና እወ ንዘርኢ ንግራት ምስቲ ማይ ምስቲ ዛዕዛዕታ መሲሉ ድንግል ማርያም ኣብ ማህፀና ንጎይታ ምፃራ መሲሉ ኢሉ ኢሉ ከዓ እቲ ትምህርቲ ከዓ ናባና እዩ ነቲ ቃል እግዚኣብሔር ተተቐቢልናዮ ሰናይ ፍረ ከም እንፈሪ ከዓ እንከላይ ንዓና ትምህርቲ ፅቡቅ ኣስተንቲንኪ ፅቡቅ ኣስተቢልክላ ቃልዎ ተስምዐልና ማማረ ዘነት ቃልዎ ተስምዐልና እሺ ክንሰማዕ ምሰና እንዲና ደኣ ቀዳምነት ነቶም እነስተንትን እዚኣ ብፍሉይ ኣስተብሂለላ እዚኣ ተማሂረ እዚኣ ደስ ኢላትኒ እዚኣ ብከምዚኣ ተረድእ እያ እሞ ሓሳበይ ምስኩም ካፈል ንብል ዲያቆን ሓወይ ኣጋይሽ ስለ ዘለውኒ እየ። ታሽኮ ብለካ እሺ ፀገም የለን
ቀዳምነት ነቶም ተስተንትኑ ክህብ እሞ እንድሕር ስቕ ኢልና ግን ኣይተረድአናን ኣሎ ማለት እዩ። ብዙሕ ሕቶታት ኣለና ማለት እዩ። ኣቦታትና ስለ ዘለው ክምልሱልናያን ከም ፈቃድ ኣምላኽ ሕቶ ክንሓትት ንኽእል ኢና። ዲያቆን ወደ 44 ኣብ 56 4 ትናደስ ሓደ ጎይታ ሓደ ክርስቶስ እዩ። ሓደ ክርስቶስ ኣይኮነን ሓደ ዝኾነ እቲ መለኮት ዝተዋህደ ስጋ ንመለኮት ናቱ ኮነ። እቲ ዘይመርመር መለኮት ድማ ንስጋ ናቱ ኮነ። እቲ ዝሞተ ኣይጠፍአን፣ እቲ ዘይጠፍአ ዘይሓመመን ከዓ ኣይማሰነን ኣይሓመመን። ከመይ እግዚአብሔር ኣይጠፍእን ኣይልወጥን እዩ። እዚኣ ኣብረህልና ቁሩብ ሕረ እሺ ክርስቶስ ንሱ ምዃኑ ሓደ ምዃኑ እቲ ዘይልወጥ ዘይዝወሃደ ስጋ መለኮት ናቱ ዝኾነ እቲ ዘይመርመር መለኮት ድማ ስጋ ኮነ። ናቱ እቲ ዝሞተ ኣይጠፍእን እዩ ኣይጠፍአን ዘይሓምም ከዓ ኣይማሰነን ኣይሓመመን። ከመይ እግዚአብሔር ኣይጠፍእን ኣይልወጥን እዩ። እሱ ሓደ ጎይታ እዩ ኣይጠፍእን ኣይልወጥን እዩ። ናይ ስጋ ተዋህደ ብመለኮቱ ንሱ እዩ ሓደ እዩ ከዓ ኣይጠፍአን ኣይማሰነን ከመይ ዘይጠፍእ ዘይልወጥ ሓደ እግዚአብሔር ንሱ እዩ። ኣሜን። ዳይ ተወደ ይፍታ ና ጽቡቕ ብጣዕሚ ኣነስ ወላ ከስተንትን ይለስ ነየናይ ገዲፈ ነየናይ ክብሎ ይለስ በቃ ኣዝዩ ዓሚቕ ትምህርቲ እዩ እዚ ንባብ ናይ ሎሚ ኩሉ ግዜ ከምኡ እንድዩ። ስለዚ እስኪ ገለ ክትብሉ እግዚአብሔር ኣብርሃልኩም። ምስኣ ዲያቆን ወደ 41 ነቲ ኣብ የማን እግዚአብሔር ዝነብር ጎይታ ንዑ ምስኡ ሓደ ህላዌ ሓደ አካል ገበሩ እምበር ንስጋስ ካብኡ ኣይፈልየን ንኩሉ ብተዋህዶ ገበሩ። ከዓ እሱ ኣብ የማን ኣብ ዝነበረ ሓደ ንሱ እዩ ህላዌም ሓደ እዩ እምበር ንስጋ ካብኡ ኣይፈልየን ንኩሉ ብተዋህዶ ገበሩ። እሳያ በቃሉ ግን ብትሳይ ችግረና እምበር ኩሉ ዝድኣ ንሱ እዩ። ታዶም ሰናያውን ምልእቲ ንሳያ كنت مسستنقر بس هدي يبلنا يوحدنا انبر كله يرد اكا صبقيو نمهار لنا اتي عقمنا كم زنحوز دلنا حصبق رف تاريخنا نحضر لنا زابير مسكن دول لنا كلهم تدرنا امين لان السنين ولا 4 كلتن تخونت تخكل هو 4 كلتن بملكوت مساب حدا ايو بملكوت حدا ايو بملكوت بحدا ملكوت كامس ينبر ንሱ ዘይተፈጥረ ፍጹም ኣምላኽ ዘይመርመር ሰብ ዝኾነ ብሞት ዝሞተ ዝተንስአ ፍጹም ኣምላኽ ንሱ እዩ። ኣብ ዳግም መጽኡ ዝተንስአልናኻ ሓደ ንሱ እዩ። ካልእ ከምኡ ዝበሃል ሳያይኒ ሰምዖን ኣብ ታሪክ ንየለን ሓደ ጎይታ እዩ ኣብ እግዚአብሔር ዝነብር። ኣሜን። ካልኦት ተስማዓልና ማማ ብረ እሺ ካልኦት ጊዜን ለና حراي سقسق لنا تجيزي خي كيد منتي أنا خستنتن لوم تمهاركو أمونغوجين كتقارص إنه تخليهم تعدلنا عقم كبكم منتي ويدكم حافظ بلبس سكرين كريو منتي أفتح قطر عسران كلتن انتهيت بالله سجاسب سلازة واحدة فطور تسميم مو داقم بمثالي خنجر كم زجبا متون خاننا أفدقة تسمي الله سلازي سجاسب سلازة واحدة فطور تسميو إيومو يبلالله هجي نكرسوس نحنا أملاخ فتاري امبر فطور ترى سبيو عين بلونينا
እቲ ዝወሰዶ ስጋ እቲ ዝለበሶ እቲ ዝተዋሃሃዶ ስጋ ግን ፍጡር ስጋ እዩ ስጋ አዳም እዩ ካልእ ፍሉይ ንዕኡ ተባሂሉ ድተፈጥረ ድተማህዘ ካልእ ነገር የለን ስጋ አዳም ካብ አዳምን ካብ ሔዋንን አቢሉ ካብ ወለዶ ናብ ወለዶ እናሓለፈ ናብ ድንግል ማርያም ድበፅሐ ስጋ አዳም ፍጡር ስጋ ሰብ እዩ ወሲዱ ተዋሃሂዱ እሞ ስለዚ እዩ ስጋ ሰብ ስለዝተዋሃደ ፍጡር ተሰሚዩ ድበሎ ነቲ ዝለበሶ ነቲ ዝተዋሃዶ ስጋ እምበር ክርስቶስ ፍጡር ተራ ሰብ ንምባል ኣይኮነን ክርስቶስ ፍጹም አምላኽ ፍጹም ሰብ እዩ መለኮት ምስ ስጋ ተዋሃሂዱ ዝተወልደ ክርስቶስ ፈጣሪና እዩ እዚኣ ሓንቲ ኣስተውዒለላ ቀፂለ ኣብ ቁጥሪ 30 ክሳብ 32 ኣዝየን ደስ ድብላ ነገር ኣስተውዒለ እንታይ ትብል ኣብዚኣ ከዓ ኣብታ ዳርጋ መወዳእታ መስመር ካብታ ንእግዚአብሔር ቃል ብግብሪ መንፈስ ቅዱስ ዝወለደቶ እግዝእትነ ቅድስት ድንግል ማርያም ንባዕሉ ፍጹም ስጋን ነፍስን ፈጠረ እንታይ ድብል ደሎ ኣብዚ ካብ እግዝእትነ ማርያም ሲ ንባዕሉ ፍጹም ስጋን ነፍስን ፈጠረ ካብ እግዝእትነ ማርያም ይወሲድዎ ካብ ካልእ ኣይኮነን ብዙሕ ክሕደት ስለ ድስማዕ እዩ ብቅድምና ፈጢሩ ኣዳሊዎ ዝነበረ እዩ ኢሎም ዝኣምኑለው ንሕና ግን ካብ እግዝእትነ ቅድስት ድንግል ማርያም እዩ ነቲ ስጋን ነፍስን ወሲድዎ ኢና ንብል እወ ስጋ ካብኡ ይወሲዱ ነፍሲ ግን ኣይወሰደን ድብሉ እውን ኣለው ኣብዚኣ ግን ኣቦታት ኣቐሚጦም ኣለው ኣነፅር ኣቢሎም ስጋን ነፍስን ፈጠረ ካብ ድንግል ማርያም ስጋን ነፍስን ይወሲዱ እቲ ስጋን ነፍስን ከዓ ባዕሉ ዝፈጠሮ እዩ እቲ ዝወሃሃዶ ደሎ እቲ ዝለብሶ ደሎ ስጋሲ እግዚአብሔር አምላኽ ባዕሉ ዝፈጠሮ እዩ ብፍቃዱ ከዓ ንምድሓና ከዓ ካብ ድንግል ማርያም ነቲ ስጋን ነፍስን ወሲዱ ከዓ ተዋሃሂዱ ምስ መለኮት ክርስቶስ ተወሊዱ ማለት እዩ ኣብታ 31 ኣብዚኣ ከዓ ደስ ዝበለትኒ ከምቲ ኣብ ኩሎም ነቢያት ሓዲሩ ኣብኣቶም ሓይሊ ዝገበረ ኣብ ሰብ ኣይሓደረን መንፈስ ቅዱስ እግዚአብሔር ጸጉ ይልእኽ ኣብ ቅዱሳን ሓድር ሓይሊ ይገብር እዚ ግን ከምኡ ይኮነን እቲ ቃል ስጋ ደኣ ተዋሃሃደ ኣብዚ ፍጹም ተዋሃሂድዎ ከምዚ ንቅዱሳን ጸጋ ዝወሃብ መንፈስ ቅዱስ ዝሓድሮም ቃል እግዚአብሔር ኣብ ልዕሊኦም ደዓይ ከምኡ ይኮነን እዚ ቃልሲ እቲ ቃል ማለት እቲ መለኮት ምስ ስጋ ብፍጹም ተዋሃሂዱ እቲ ህላዌ መለኮቱ ከዓ ሰብ ናብ ምዃን ኣይተለወጠን እቲ ቃል መጺኡ እቲ መለኮት መጺኡሲ ክርስቶስ ኣብዚ ምድሪ ስለ ዝረኣናዮ ናብ ስጋ ተለዊጡ ኣይኮነን እቲ ቃል ኣሎ ትህላዌ መለኮት ኣሎ ኣይቀየርኒ እንታይ ደኣ ምስ ሰብ ምስ ስጋን ነፍስን ድበል ኣፍታ ቁጥሪ 30 ካብ ድንግል ማርያም ዝተወስደ ስጋን ነፍስን ምስኡ ብፍጹም ተዋሃሂዱ እምበር ከምዚ ኣብ ነቢያት ዝሓድር መንፈስ ቅዱስ ድዩ ጸጋ ኣምላኽ ድዩ ከምኡ ሓዲሩ ጥራይ ኣይኮነን እቲ ቃል ኣብቲ ስጋ ተዋሃሂድ እዩ ብፍጹም ምውሃድ ኣብታ ቁጥሪ 32 ከዓ ዳግም ከዓ ጎይታና ነፍስን ስጋን ተዋሃደ ምስ በለ ኩሉ ግብሪ ሰውን ፈጸመ ብፍላይ ከዓ ኢሉ ባዕሉ ስጉኡ ከም ዝፈጠረ ንነፍሰይ ከም ብራን ከተንስኣን ስልጣን ኣሎኒ ኢሉ ተዛረበ ንነፍሰይ ከም ብራን ከተንስኣን ስልጣን ኣሎኒ ኢሉ ተዛረበ እዚ ከዓ ስጉኡ ባዕሉ ከም ዝፈጠረ ይብል ማለት እዩ ኣብታ 34 ከዓ ንሱ ካብ ሰበይቲ ተወልደ ከም ሕጊ ኦሪት ከዓ ገበረ እታ ነባብ ኣንቢባታ ማማ ይርጋዓለም እቲ ሰማይን ምድርን ዝፈጠረ እግዚአብሔር ኣብ እቲ መለኮታዊ ኣምላኽ እቲ ቅድምና መጀመርታን መፈጸምታን ዘይብሉ ቃል እግዚአብሔር ንሱ ስጋ ሰብ ለቢሱ ምስ ስጋ ተዋሃሂዱ ካብ ሰበይቲ ተወሊዱ ኣምላኽ ክነሱ ከዓ ከም ሕጊ ኦሪት ገበረ ብጀካ ሓጢያት ኩሉ ሕጊ ሰብ ከዓ ዳፈጸመ ዓብዩ ከዓ ከም ሰብ ተመላለሰ ትብል እዚኣ ከዓ ደስ ስለ ዝበለትኒ ኣብታ 36-37 ከዓ ልግባ ኣቢለ እቲ ካብ ኣብ ዝተወልደ ዳግም ከዓ ካብ እግዝእትነ ቅድስት ድንግል ማርያም ብርግጽ ዝተወልደ ንሱ እዩ ሕጂ እግዚአብሔር ወልድ مش آب ولد منفس قدوس إلنا بسلاسينا آمنينا ولد كريستوس مستولد يكونن ولد دبها النجر متيو آب ولد منفس قدوس سلاسي مجمرتان مودعتان دايب اللوم
ካብ ጥንቲ ዝነበሩ ኣብ ወልድ መንፈስ ቅዱስ ስላሴ ኢልና ብሓደ ኣምላኽ እንኣምን ወልድ ምስ ኣብን ምስ መንፈስ ቅዱስን ካብ ጥንቲ ዝነበረ እዩ ወልድ ካብ ቅድሙ ወልድ እዩ ካብ እግዚአብሔር ኣቦ ዝተወልደ እናተወልደ ዝነብር እዩ ወልድ ካብ እግዚአብሔር ኣቦ ተወሊዱ ኢልና ንኣምን ካብ ቅድስት ድንግል ማርያም ድማ ብስጋ ተወሊዱ ካብ እግዚአብሔር ኣቦ ብባህርየ መለኮቱ ተወሊዱ ብባህሪኡ ወልድ እዩ ካብ ኣብ ተወሊዱ ንብል ብስጋ ከዓ ካብ ድንግል ማርያም ተወሊዱ ወልደ ኣብ ንብሎ ካብ ኣብ ስለ ዝተወልደ ወልደ ማርያም ከዓ ንብሎ ካብ ድንግል ማርያም ስለ ዝተወልደ ኣብ ሃይማኖት ተዋህዶ ክልተ ልደት ኢና ንኣምን ብመለኮቱ ካብ እግዚአብሔር ኣቦ ቅድሚ ምፍጣር ዓለም ብዘይ ሰበይቲ ድሕሪ ምፍጣር ዓለም ድማ ካብ ቅድስት ድንግል ማርያም ብዘይ ዘርኢ ሰብኣይ ከዓ ተወሊዱ ወልደ ማርያም ከዓ ንብሎ ክልተ ልደት ንኣምን ስለዚ እንታይ ድብል ዘሎ እቲ ካብ ኣብ ዝተወልደ ወልድ ማለት እዩ ኣብ ወልድ መንፈስ ቅዱስ ስላሴ ንብሎ ሓደ ካብ ቅድስት ስላሴ እቲ ወልድ ካብ ኣብ ብመለኮቱ ዝተወልደ ንሱ እዩ ካብ ቅድስት ድንግል ማርያም ከዓ ዝተወልደ ብስጋ ይብለና ኣሎ እዚኣ ከም ተዋህዶ ኦርቶዶክስ ሃይማኖት ክንፈልጣን ከነሰውዕለላን ስለ ዝደለኹ እየ የቕሬታ ግዜ ከይወስድ ትካልእ ንባብ ክሰክሮ እየ ኣብታ 37 ከዓ ኣዝያ ትገርም ከነፅናዕ ዘለና ኩልና መለኮት ምስ ስጋ ኣብ መቃብር ከሎ ክርስቶስ ኣብ ዕለት ዓርቢ ተሰቂሉ ኣብ መስቀል ስለና ምስ ሞተ እቲ ስጋ ናብ መቃብር ይወሪዱ ሓቀይ ዮሴፍን ኒቆዲሞስን ገኒዞም ናብ መቃብር ክወስድዎ ከለዉ ወላ ደኣ ብስጋ ይሙት እታ ነፍሲ ትውፃእ እምበር መለኮት ኣይፍለይን እዚኣ ንኩሉ ግዜ ከነስተውዕለላ ካብቲ ስጋ ኣይፍለይን እዩ ካብቲ ነፍሲ ኣይፍለይን እዩ መለኮት ኣብ ኩሉ ኣሎ ስለዚ እቲ ስጋ ኣብ መቃብር ክወርድ ከሎ መለኮት ምስቲ ስጋ ኣብ መቃብር ነይሩ ምስቲ ስጋ ምስቲ ነፍሲ ዝተፈለየቶ ሞይቱ ተባሂሉ ተገኒዙ ኣብ መቃብር ዝኣተወ ስጋ ምስኡ መለኮት ናብ መቃብር ወሪዱ ምስቲ ስጋስ መለኮት ናብ መቃብር ወሪዱ እታ ነፍሲ ከዓ ናብ ሲኦል ወሪዳ እንድያ ድሕነት ሰቢኻ ነቶም ኣብ ሲኦል ዝነበሩ ነፍሳት ገፊፉ እንዲ ክርስቶስ ንገነት ኣውሪ የእትዎም ስለዚ በታ ነፍሲ ከዓ ብነፍሱ ናብ ሲኦል ክወርድ ከሎ ከዓ እታ መለኮት ድማ ምስታ ነፍሲ ከዓ ኣብ ሲኦል ወሪዳ በዚ ከዓ በዚ ተዋህዶ እዚ ከዓ ካብ ሞት ተንስአ ይብል ማለት እዩ መወዳእታ ኣፍታ ቁፅሪ 40 ማማብረይ ጠቂሳታ ፀኒሐያ እዚኣ ድሓን ክሰክራይ ኣብታ መወዳእታ ከዓ ቁፅሪ 45 ናይ ዛንባብና ናይ ሎሚ ነበረት መወዳእታ እያ እንታይ ኢልና ኢና ንኣምን ኣብ ተዋህዶ ብስም ብግብሪ ብኣካል ሰለስተ ይኾኑ ንብል ብዛዕባ ምስጢረ ስላሴ ክንመሃር ከለና ብስም ብግብሪ ብኣካል ሰለስተ እዮም ኢና ንብል እንታይ ማለት እዩ ሓደ ኣካል ኣይኮነን ደለዎም ስላሴ ብኣካል ሰለስተ እዮም ስለዚ እንታይ ትብል ኣላ ኣብዚኣ ንኣብ ብሓቂ ብኣካሉ ሓደ ከም ዝኾነ ንፈልጦ ንወልድ ብሓቂ ብኣካሉ ሓደ ከም ዝኾነ ንፈልጦ ንመንፈስ ቅዱስ እውን ብሓቂ ብኣካሉ ሓደ ከም ዝኾነ ንፈልጦ እዞም ሰለስተ ኣካላት ፍጡራን ኣይኮኑ ንብል ኣሎ ኣብዚኣ ከነስተውዕለላ ኣብን መንፈስ ቅዱስን ኢልና ንወልድ ንበይኑ ፍጡር ከይንገብሮ ምእንቲ ስጋ ስለ ዝለበሰ ፍጡር ኮይኑ ብሎ እዞም ሰለስተ ኣካላት ፍጡራን ኣይኮነን ኣንቶ ያርታ ቁጥሪ 22 እንታይ ኢለ ነይረ ነቲ ዝተዋህዶ ወይ ዝለበሶ ስጋ ካብ ድንግል ማርያም ዝወሰዶ ስጋ እሱ ፍጡር ይብርግፅ ስጋ ኣዳሚ ንዑ ስለ ዘለበሰ ግን ንክርስቶስ ሰብ እዩ ፍጡር እዩ ኣይንብሎን ኢና ኣብዚኣ እንታይ ኢሉ እዞም ሰለስተ ኣካላት ፍጡራን ኣይኮኑን ኣይልወጡን ኣይናወፁን እዮም ጥንትነትን ፍጻሜን ከዓ የብሎምን ወልድ እዚ ብስጋ ዝተገለጸ ክርስቶስ ልክዕ ከም ኣብን ከም መንፈስ ቅዱስን ጥንትነትን ፍጻሜን የብሉን ቅድሚ ምፍጣር ዓለም ዝነበረ እዩ ዓለም ኣሕሊፉ ዝነብር ከዓ እዩ ምስ ኣቦን ምስ መንፈስ ቅዱስን ዘረባን ምሕቅሬታት ፅኒልኩም ስለ ዝሰማዕኩምኒ እግዚኣብሔር ኣብና ካብ ትገብሮ ጸሎት ፅኒሉ ይስማዕኩም ከነስተንትን ልተዳለኹም ተሃሊኹም ዕድል ክበኩም እየ ምድሕሪኡ ናብ ኣቦታትና
ዝኾነ ንብሎ ነገር የለን? ሓራይ ታ ግዜ ክንጥቀመላ ምእንቲ ኣብ መንጎ ድኾነ ሓሳብ ርእቶ ተለኩም ኢድና ሓፍ ከነብል ንኽእል ኢና ሕቶ ተለና እውን ክነሓቶም ነቦታት እቲ ግዜ ክንጥቀመሉ ግን ስቕስቕ ኢልና እቲ ሰዓት ካብ ድቆፅር ናብ ኣቦታትና ከሕልፈኩም እየ መድረኽ ናብ ኣቦታትና ብመርጌታ ቅድም ናባኹም እብልኹም ኣለዉ ኣቤ መላከ ሰላም ኣነ ምጸለት ማዕፀው ገብር ለይኮነ እሺ ኣቦና ሓራይ እምበኣር መድረኽ ናብ ኣቦና ኣቤ መርጌታ ከሕልፈኩም እየ ራይ ኩልኩም ህዝበ እግዚኣብሔር ከመይ ውዒልኩም ትኽሳብ ሰዓት ዝብድሓኒ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ልኡለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ጽቡቕ ተነቢቡ ሓውና ዲያቆን መሃር እውን ጽቡቕ ገይሩ ገሊፅዎ እዩ እቲ ግዜና ብግቡእ ክንጥቀመሉ እቲ ናይ ጉባኤ ስለ ዝኾነ ትሕቶ ዘለና ሕቶታት ካብዚ ናይ ሎሚ ኹን ዋላ ካብቲ ዝሓለፈ ንክሳብታ ሰዓት ተኣክል ንሕቶ ተንጥቀመሉ ዝብል ሓሳብ እዩ ዘለኒ እሞ ዝኾነ ዘስተንተናዮ እዚኣ ተማሂረ ንብሎ ወይ እዚኣ ኣይተረዳእኒ ንብሎ ሕጂ እውን ደጊመ ናብ ጉባኤ ቅድሚ ምስጋርና ናብ ጉባኤ ዝኾነ ሓሳባት ተለኩም ሎማ ዓንተስ እዚኣ ተማሂረ ካብ ሃይማኖት ኣበው ምስቲ መጽሓፍ ቅዱስ ዝተነበ እዚኣ ተማሂረ ንብሎ እንተሎ ንዓኻትኩም ቅድሚያ ክበኩም ኣቦና መርጌታ ቃል ህይወት ስማዕልና ማእዛኤ ሕቶ ደይኮነስ ዶንጌ እንዲኣትየ ኣይርከብኩን ኣብቲ ቃል ኣምላኽ እዚኣ ናይ ስላሴ ሕጂ ዲያቆን ሓውና ክገልፃ ራይቲ ግዜና ንጠቐመሉ እስማዕ ኣለኹ ሄሎ تسمع لخي أنا من عوام من البحث يسمع من كيف اللمبر الشيء من راي برا مرقيتها سمع الله ዝተማሃርናዮ ዘስተንተናዮ ዝፈለጥናዮ ኣባና ክህልወና እዛ ትዛረብ ኣላ ኣባና ይግባእ ከምኡ እንተዘየልዩ ከዓ ዘይተረዳእና ክህልዎ ይግባእ ብዝኾነ ኮይኑ ግን እግዚኣብሔር ኣብቲ ኣነ ዘስተንተንክዋ ኣብ ምዕራፍ 56-37 መለኮት ምስ ስጋ ኣብ መቃብር ከሎ ምስታ ናይ ስጋ ህይወት ነፍሲ ድማ ኣብ መዓሙቕ ሲኦል ወረደ እቶም ኣቦታት ዝኾነ ሓሳብ ኣብዚ ድርሰት ናይ ዝኾነ ኣቦ የለን ማለት እዩ ኣብቲ ናይ ኢየሱስ ክርስቶስ ዝመጽእ ዝነበረ ስሕተት ወይ መናፍቅነት ትብሎ ቤተ ክርስቲያን ብዛዕባ መለኮቱ ብዛዕባ ተስቢቱ ብዛዕባ ስጋ ምልባሱ እቲ ዝለበሶ ስጋ ካበይ ምዃኑ ነዚኦም የመቶም ሕቶታት ዝፈጥሩ እቲ ቃል ኣምላኽ ግን ብትኽክል ኣቐሚጥዎ ኢሉ ምክንያቱ ትርእስትና ክጅምር ከሎ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ምዃኑ እግዚአብሔር ብሓድነትን ሰለስትነትን ዝግለጽ ኣምላኽ ምዃኑ ኢየሱስ ክርስቶስ ከዓ ኣካል ናይ ቅድስቲ ስላሴ ፍጹም ኣምላኽ ፍጹም ሰብ ፍጹም መድኃኒት ፍጹም ተበጃዊ ምዃኑ ስለዚ ሞተ ክበሃል ከሎ ስለዚ ኣምላኽ ኣይመውትኒ ሞተ ካብ ዝብል ፍጡር ክኸውን ኣለዎ ሓንቲ ቃል መደምደምታ ማለት እዩ መለኮት ምስ ስጋ ኣብ መቃብር ከሎ ኢሉ መለኮት ምስ ስጋ ኣብ መቃብር ከሎ ምስታ ናይ ስጋ ህይወት ነፍሲ ድማ ኣብ መዓሙቕ ሲኦል ወረደ ከምዚ ብዝበለ ተዋህዶ ድማ ካብ ሞት ተንስአ ሕጂ ሞተ በስጋ ወሃይወ በመንፈስ
وهور هذا إلا مكوهتا تنبر نفسهم وسبك لهم جئزانة تبل كابتا ملغتي هواري قدس بيتروس قداماي ملغتو معرف سلسته قصري عسرته وشمنته بعتسني بعتقميت الله مالتيو بسقا موته بمنفس قنا هياو كون سلازناتي فتصم أملاخ فتصم سب زبل وي السقا أي وسدن متهاتيو زبل وي أبكن نفسي ملوكوت ينقاسا قصونا يرو زبل اتزوى سودو سقا كاماريا ما يكونن كابعلي زبل نقولو قدس بيت خرسيان قدسانا بوتاتنا بمنفس قدسنا تمرحو بقال እግዚአብሔር መልስ መልሰውሉ ስለዚህ قدس بيت خرسيان مس قال እግዚአብሔር ዝጻረር ዘበለን አብ ቃል እግዚአብሔር ምስክርነትን ዘይብሉን ዋላ አውሽ ቤተ ክርስቲያን እንተሃለውን እና ቤተ ክርስቲያን አይኮነን ملكوت مسجا أما قابر كله مستانا يسجا هيوت نفس دما أما عمق سؤال ورده كم زبالة وهذا دما كم وتنسأي نابزز بس حلو مخنيات جن نقول لون دازر زرعي مسي مالتي سلز تقلص خلاص كده جمايد لهون أبو كسري عسران كلتن سجا سب سلز توهده فطور تسمي إمه إذا فطور توهده فتارخا عنك سيول كفيتو إلى بحسب ناس أصري مالتي كم كل سب في الصم سجان في الصم توهدون نسخ أباب بزخنا في الصم يوم بمتهار زي كونس بحكي في الصم سب كونه زبلنا كلنا بلا علي أما جمر أخ جمر جليس وانز نبرة سحتاتن ملسو هواري قدوس إبيفانيوس ناي كوبروس إبيسكوبوس حدا ببيت كريستيان قبول زخنا بزعبا سنة ملكوت سلا دحنات صحافو ملهك زبل ملهك مالت أنكر مالتي أنكر مراقب البحري أما أخل بحري تأتوك بلا خلوة ناب بحري زدربيو كبيت ميزان زلوه حاسيني مالتي سلازز ملهك زي نيمان ساقا مس زرقحو فاتيمات مركب كتنكاسا قساي تخيلنا زبوتات زدال الو مصحف كا بفصم نيمان نقونا نساقام نسحتت أنف دقا سيهب مصحف سلازخونا ملهك إلى مخافت ملهك زبها المصحف يوم أبزا هيمانت أبو أقميتمو سلاز تفقد اللي بلبي يمسجن سلقالاتو እግዚአብሔር ተመስገነ ይሁን نقال እግዚአብሔር بهداءتن بانك أدوان سلاز سمعهم وخاب تقبروا صلاة كله እግዚአብሔር اسمعهم آمين قالي وتسمع لنا أمين أمين ربنا يقال هوت أراي نيشي جيزي اللاتنا مسار بعان كلتن كوين هلا 18 دقيقة سلازلا من 4 زدت دالكم ويحطوا زدالكم من تحليكم ويوناس سنتنو عدلك بكمي دياكون مأزا أشمعوانا بونا مرت زارب نير عن طوي راين بار دخونا حساب تديبلنا دياكون بنا أبي ملأك سلام كحلفكم دخونا حطوا طلقكم جن إيدكم حفابلكم تحت تدخل إيهم أبوتاتنا خمر لسرنا سمعنا الله دياكون دياكون سمعنا الله اندحر حطوا ديبلنا جن ترديكم سلازلو بيتا كرسيان كا حطوا اللوا أبي مرقيتا حطوا خحطوكم ولنا اللو اندحري دي تردان هالي ونحتاج تدي حاتيتنا جن كله تردي الناس سلازلو كن ملس نخيلنا مالتي غنحتاتينا دياكون هاي سمعنا تسمعنا أبي ملأك سلام نبا دياكون سمعنا لهم كالوت أول سمعكم على بنا أقوم تعدل دياكون أبي مرقيتا تعاصيكم على مسلني ميت أكون زلو I don't know why أبي مرقيتا ميت علو دياكون سمعنا لهم هو يغريتا مين كيريات صنيحة هو أنا سمعكم إن تسمعني شمع أنتبو معزا أبي مرقيتا غزارة بخلو جميران راس أي شمعوان أبي مرقيتا مو قدم بصحلة معزاونا حسابات تقلت الله مسن معزا حفتنا إيش نناتنا كمبيوتر سلازا حزناس ميت كيريات صنيحة رسي أيها أوكي قال هو تسمع لنا غني اللي يابون أنا سيابونا مرقيتا صبو غيرهم قد صوات فنيحهم أبزانا يسلسلنت حجي نحنا
ስለ ባይብል ስታዲ ንምሃር ዘለና በብቁርብ ይርዳእና ኣሎ ማለት እዩ ናይ ሰለስትነት ሓድነት ኩሉ ዝገልፅና ፀናሕ ዓለም ምልእቲ ከቢዳት ካደላስ ከቢድዎ ዘሎ ሲብል ሓስብ ፀኒሐ ብዛዕባ ሰለስትነት ኣዝዩ ኣገዳስን ንእምሮ ሰብ ከዓ ብቐሊሉ ክርድኦ ዘይክእል ስለዝኾነ በዚ ምክንያት ይኸውን ዶ ዓለም ማለት ናይ ሰለስትነት ሕጂ ገለገለ ብስራሕ ምሽ ኣሎ ከምኡ ይሓቱኻ ካልኦት እምነት ኣመን ሰለስተ ኣምላኽ ይኹም ተኣምኑ ኣይኮነን እዚ ከምዚ ሕጂ ኮምፕሊትሊ ተኣሽሙ ይኮኖም ይድንፅዎም ከመይ ገይሩ ሓደ ኣምላኽ ሰለስተ ከመይ ገይሩ ንሕና ሰለስተ ተፈላለዩ ከይኮንና ንኣምን ሓደ ኮይኑ ፋደር ሳን ሆሊ ስፒሪት ኢዝ ዋን ኢና ንብል ሓደ ኣምላኽ ኢና ንብል እሞ እቲ ናይ ሰለስትነት ኣገላልፃ ኣዝዩ ስለ ዝኸብድ ዓለም እዚ ግን ንምሃሮ ስለዘለና እግዚአብሔር ይመስገን ቤተክርስትያንና ስለትምህረና ዘለና ንዓና እውን በብቁርብ ሕጂ እንዳተረዳእና ዝኸይድ ዘሎ ክብል ፀኒሐ እሞ ካልአይቲ ከዓ እታ ፀሎት ሕጂ ክፅሊ ከሎ ከዓ ነስ እንታይ መጀመርያ እዚ ንሕና ንኸነመስግኖ ጥራሕ እግዚኣብሔር ፈጢርና ንምስጋና በቃ ንኸነመስግኖ እምበር ዋላ ሓንቲ ካልእ እየ ንኸነመስግኖ ምስጋና እዩ ዝደሊ ብምስጋና ትጅምር ምስጋና ከዓ መወዳእታ ደይብልካ ይብል እሞ ኣቦና ሓዲሆም እዚ ከመያ ትክክል የደለኹ ወይስ ምስጋና ትጅምር ምስጋና ከዓ መወዳእታ ዘይብልካ መወዳ ሕጂ ኣብ መሬት ኣለ ምስ ሓለፍና ኩሉ ሻዕ ከነመስግኖ ኢና ኣብዚ ቦትኡ ንኣቱ ግበረና ማለት ምስ ኣተና ምስኡ ኩሉ ግዜ ቅዱስ ቅዱስ ከምቲ ቅዱስ ቅዱስ ኢሎም ዝሰግድሉ ሕና እውን ምስጋና ጥራሕ ኢና ከነቕርብ ኣብ ሰማይ ምስ ሞት ማለት እያዋን ምስ ኮነ እዚአን ነይረን ትሕቶይሲ እታ ናይ ሰለስትነት ኣዝዩ በቃ ማለት ንክትርድኦ ክብድ በለ ስለዝኾነ ንዓና ግን ስለንመላለስ ዘለና ትምህሩና ኣለኹ ይርዳእና ኣሎ እዚኣ ነይራ ትሕቶ ያቦና ምናልባት ተረባ حوس والسابيلة خيكون غريب ቃልዮ ተስማዓልና ሕጂ ማማ መዓዛ ከም ሓበሬታ ጥራይ ድያ ወይስ እቲ ሰለስትነት ናይ ስላሴስ ኣረድኡና ድያ نو أنا ردأنا له أنا ردأنا قد علمسي نسلستن إذس أنت ليه تماهير كايوس نخرج أكس أزيو خبيديون مالتي نسي تمهارو دلنا هون نحن هون في أرثوذكس بينا سلنا مهارو دلنا إذ ردأنا دل حجي قد قالوا أتقن نحدي مهارو وخينمس أزيو كبيدينا عاتو نخرج نحنا كمان توم نأتو توم قال أملاخ إن نبل دلنا ينبري ولا زخونة أرثوذكس أماني كايو حوخا حاكرات قلت اللي حديثاش قلت يدخل إن تديلي مئتا تقال أملاخ بزعبا سلستنس أزيو عميق سفيحين سلا زخونة جزي وسيد كاكتب مهارو تردون جزي وسيد الكايو نقبل دليل تتذكر ቃልዮ ተስማዓልና እሺ ማማ ህይወት ሓድጉ كميمس كلهم أنا سي I don't know ترديعتنلا كمزي ما أزا حفتي زبالتو قليل جاي كونن حق زربا ولا ندا تمهار كاوين ستيل بطعمي رقيقي حجسي قليسكم ما يخم كأخذ لهم جست نختبر هالنمبر ترديعتنلا تتحستا أبتا 36 سي اتي خاب أبز تولد داقم كأخب اجتنا مريم قدست دنجل مريم برقص تولد نسو أب سماي أب مدر أب سماين أب مدرن فتصومي نسو أب سماي فتصومي أب مدرون فتصومي حجي يا كما أخم كتلو نوعيكم كم زا حجز بلا زلخ أب كله نسو فتصومي أب ولد منفس قدس حجي كنا أبزي أتحطت سلمنتايو فتصوم إلو أب فتصوم حدري زبهال حجي تاناتي يحطسي نبعلو زتواهدو قبر دقا فتصمي كاب حجيجن كوتو ኣይክፍለይኒ بعلي فتصيمو مالتو ديوتي
ፍጹም ምዃንሲ ንባዕሉ ዝተዋህዶ ግብሪ ደኣ ፈጸመ ንማልባት ታፍ ሰንተንስ ክትከውን ትኽእል እያ ካብ ሕጂ ግን ከቶ ኣይክፍለይን እዩ ያ ኦፍኮርስ ብድሕሪ ሕጂ ኩሉ ግዜ ንሱ እዩ ኣብ ወልድ መንፈስ ቅዱስ እዩ ከምዚ ክትምህሩና ፍጹም እዩ ካብ ብጀክኡ ካለዋል ሓደ የለን ግን ኣብታ ንባዕሉ ዝተዋህዶ ግብሪ ደኣ ፈጸመ እዚኣስ ከመይ ኣቁርብቲ ያብርኽ እሺ ድሓን ሰሚዖማ ስለ ዘለዎ ቦታትና ክምልስዋ እታ ኸን ሕቶኺ ንባዕሉ ዝተዋሃዶ ግብሪ ደኣ ፈጸመ ትብል እያ እወ እሺ ቃል ህይወት ተስማዓልና ማማ ህይወት ቴንክ ራይ እምበር ግዜ ተሎ ንሕጂ ክትምለስ እያ ተደኮይንኻ ኣብ ድመፅእ ደሎ ሰሙን ክምልሱልና እዮም ራይ ድሓን ምስታ ግዜና ንሓዛ እዚኣ እሞ መጀመርያ ክብረና ምስጋናና ኣምላኽ ይኹን ሓውና ዲያቆን ቃል ህይወት ስማዓልና አገልግሎት ካባርኽ ከምኡውን ኣቦና ብመርጌታ ኩልኹም ኣብዚ ተሳተፍቲ ጉባኤ ዘለኹም ድማ እግዚአብሔር አገልግሎትኩም ይባርኽ መዝሙር ዘመርኪ ሓፍትናውን ዝማሬ መላእኽቲ የስማዓልና ድሓን እዛ ዝተሓተት ኣብ መጻኢ ክንገብራ ካብታ ናይ ሓፍትና መዓዛ ተበጊሰ ንእሽተይ ክብል ጸሎ እቲ ንሕናስ ንምስጋና ኢና ተፈጢርና እሞ ብምስጋና ጀሚርናስ ብምስጋና ኢና ጸሎትና ክውዳእ ዘለዎ ክትብል ጸኒሓ ሓቂኡ ንሕና እግዚአብሔር ዝፈጠረና ስሙ ኸነመስግን መንግስቱ ክንወርስ እዩ ስራሕ በዚሕዎ ስራሕ ክንሕግዞ ኣብ ስራሕ ደኺምዎ ከነዕርፎ ኣይኮነን እግዚአብሔር ፈጢርና እንታይ ደኣ ንምስጋና መንግስቱ ንምውራስ እዩ ግን ደቂ ሰባት ኣብዚ ምድሪ ከለና ድማ ንደልዮ ብዙሕ ነገር ኣሎ ስለዚ ጎይታውን ድለይ ክትረኽቡ ለምን ክወሃበኩም ማዕፆ ክሕኩሑ ክኽፈተኩም ዝበለና ኩሉ ግዜ ሃበና ኩሉ ግዜ እዚ ግበረልና ኩሉ ግዜ እዚ እንደልለና እንተኮይኑ ጸሎትና ብለመና ተጀሚሩ ብለመና ዝውድእ እንድሕር ኮይኑ ጸሎትና እግዚአብሔር ከም ዘይሃበና ገና ክህበና ንልምኖ ከም ዘሎና እዩ ዘመልክት ማለት እዩ ግን በቲ ዝገበርካልና ተመስገን ኢልና ብምስጋና ጀሚርና ንደልዮ እውን ክህልወና ስለ ዝኽእል ከም ደቂ ሰባት ድሌትና ብዙሕ እዩ ንደልዮ ለሚና ኣበሳና ይቅረበለልና ኢልና ስለ ዝገበርካልና ተመስገን ስለ ንደልዮ ከም ትበናውን ንኣምን ሓጢኣትና ከም ትድምስሰልናውን ንፈልጥ እሞ ተመስገን ኢልና ድማ ከምቲ ብምስጋና ጀመርናዮ ብምስጋና ክንውድኦ ጸሎትና እዚ ግድን እዩ ንምስጋና ኢና ተፈጢርና ንእግዚአብሔር ብስራሕ ክንሕግዞ ኣይኮነን ፈጢርና ኣብታ ካልኣይቲ ዘምፅኣታ ድማ እቲ ናይ ስላሴ ሰለስትነት ሓድነት ንሕና ንምሃር ስለ ዘለና ንርድኦ ኣለና እቲ ካልእ ሰብ ግን እኸብዶ ኢለ ሓቂ እዩ ክትፈልጥ ክትመሃር ኣለካ ግን ናይ ስላሴ ሰለስትነት ሓድነት ድማ ከምዚ ማትማትሻን ወይ ከም ማትስ ብፅሑፍ ፈቲሕካ ክብፃሕ ዝከኣል ኣይኮነን ብምንታይ ዝብፃሕ ብእምነት ጥራሕ ይድብፃሕ ብእምነት ኢና ክንቅበሎ ዘለና ማለት እዩ ኣነ ካብ ንጅምር ዝሃይማኖት ኣበው ከስተንትኖ ዝፀናሕወስ ከማይ ዶ ስተንቲንኩም ኢለ ከም ሕተአ ኣቕሪበ መደበይ ክዓፁ ደልየ ብፀሎት ክንዓፁ ሃይማኖት ኣበው ካብ ንጅምርሲ እንተኾነ ኣብ ሰሉስ ክልተ ሰለስተ ግዜ ካብኡ እንተተረፈ ግን ኣብ ነብሲ ወከፍ ሰሉስ ሓንሳብ ከይተነባ ዝሓልፋ ክልተ ጥቕስ ኣለዋ ብሕልፍቲ ሓንቲ ኣብ ዝኾነ ሰሉስ ክልተ ግዜ ሰለስተ ግዜ
كيتنبت أي تحلفن يامو لو مد ما خلتي أنا بيبناين ينامو من علو كابزي جوايه إذن تغسزي أن زنجرني سلام انتا يون تدعيلنا إذن نمهارو زولنا هاي ما نتعبو عندي نمنتا إذ مهرنا انت دعيلنا نناي كرستس تسقاونا نناي كرستس سب مخان اتقندي كحدث زنبرا دما نناي كرستس تسقاونا وي دما كما يقروا سب كل أملاك خون أملاك كل دما سب خون زبلينرو إزي ما هيمانة أبو صحفوا أبوتاتنا كله انت عايز جلس عند حريلنا اتي تسقاونت ناي كرستوس نكرستوس أبسق لزبط حنبر إزون ود مريم ودتي يوحنا ودتي يوسف صراب دي كوننا نحواتس نفلطم دي كوننا بعالكسو مسانا زلو دي كونن يلم زعن قفلو زنبوريهم اما اتا توحدو تبلنا اتا ناي كرستوس فصم سبن فصم املاخن مخانو كنفلط ايو بملؤ ز مصحف زمهرنا جن كلتا تقسلوا كل غزي زي ترفامو لو مدما تنبي بابنا نرنينمو من علو زنغرني كماي كل غزي اندحر تستنتنون اندحر تن نسبهللن تلينا الى امو من علو زن تقس زنغرني تندو انا ابونا الراي دس بلني ناي وانجيل يوحنس تلا انتنتا ناي غلاطيا 4:4 تنتين كل شيء دغاغماي ثانك يو تملسن نسانيان وانجيل يوحنس معرف حدا كاب حدا كساب 14 كاب حدا كساب 18 كل جزء تنبب لما دما اب قصري 19 እግዚአብሔር ቃል እዝዩ ሰብ ኮነ ምእንቲ ምድሓና ስጋ ሰብ ተዋሃደ ንሱ እዩ ካብ አብ ተረኽበ ጉድለስ ዘይብሉ ስርዓት ፈጸመ ምእንታናን ምእንቲ ምድሓናን ወረደ ከም ኩሉ ሰብ ከዓ ፍጹም ስጋን ነፍስን ተዋሃደ ታንክ ዩ ሓፍተና ረዘነት ምክንያቱ ኣነ ተዋህደ ክንብል እንድሕር ኮይና እታ መእሰር ተዋህደ ተብለና ኣየነይቲ እንድሕሪልና ኣብ ወንጌል ዮሐንስ ምዕራፍ 1 ቁጽሪ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ረአና እቲ ቃል ስጋ ኮነ ተዋህደ ዘብለና እዚ ማለት እዩ እቲ ቃል ስጋ ኮነ ተዋህደ ተሐወሰ ይንብልና كم صبان كم ماين توهاده اب غلاطيا معرف 4 دما كاب 4 حساب 5 كاب 4 6 دما ملء الزمن مسمصغنا نتوم تحت حق زلو تشايطو مئنت خوصهم نحناون ولدنت مئنت خنركبسي املاخ نزخاب سبيتي التولده تحت حقون زخونه ودو لا اخو ذن تغسي زين تتحجن املاخسي نتخابسي بيتي التولده تحت حقون زخونه ودو انتي غبرو لا اخو معاس ملء الزمن مسمصه مخنياتو اتملء الزمن اب تصبي زنبره ايو اب اوريزه فطرت معرف 3 قصر 5 እግዚአብሔር አቦ ስለ ናይ ክርስቶስ ምውላድ ስለ ልደት ክርስቶስ እግዚአብሔር አቦ ባዕሉ ተዛሪቡ ኣብ ዘፍጥረት ምዕራፍ 3 ቁጽሪ 15 እንታይ ዝብል ኣብ መንጎ ኻን ኣብ መንጎ ዛሰበይቲን ኣብ መንጎ ዘርእኻን ኣብ መንጎ ዘርአን ከዓ ጽልእ ተከላለኹ ንሱ ርእስኻ ክጭፍልቅ እዩ ንስኻ ድማ ሸኾንኡ ክትነክስ ኢኻ በሎ ኣብ መንጎ ዘርእኻ ኣብ መንጎ ዘርኢ እዛ ሰበይቲ እዚኣ ጂ እዛ ሰበይቲ እዚኣ ትበሃል ዘላ መን እያ እንድሕር ኢልና ድንግል ማርያም እያ ማለት እዩ ምክንያቱ ብዘይ ኣቦ ካብ ድንግል ማርያም بزي سبعي بزي أبو توليدي إتي
رئسي زي فلاق دمامني اتي كم تمن تمثيل زلو مني سيطاني مالتي كاب دنجل مريم توليدو رؤسو زي فلق نعو زرق دمامني قويتا كريستوس مالتي لا أب قطر 34 دما إذا ناي جلاتيا تنبيبات لنا نرأيا صبغ ملسي قنوع ملسي إذا مهران A plus ديم زبلو A plus دما حفتنا رزانت ناي بحق خلتين نسبه للن مشت سولوس كي تتقسى أبزخونة معرف كي رخبنان أين حلفن إنامو سلو كل جابير أملاخنا مسجانا يبصحيو مدبنا بصلوت كنعصو كبرن مسجانا أملاخ يكون سما أب وولد ومنفس قدس هذا أملاك أمين قدس جابير أملاخنا سلز أنحنا جزينا مسكنك سلز جوبا زخفت كالنا نمسكنك أبت زخفت كالنا جوبا أدم تساتفت كون أملاخنا سلز حجز كالنا كبرن مسكانا عايقون كم تنم مهارو زلنا دما فتصم أملاخن فتصم سبن كم مخانكا تردينا يتخون قبرز قبعنا خنقبر أب امنة عبوتاتنا خنصنع نتوم قال أملاخ زمهاركم نعاتاتهم سعبوهم كم تبهله إزي ننببو نمهارو زلنا قال أملاخ دما أملاخنا أسر عبوتاتنا أتحجو أبتا عبوتاتنا زلوو زل عالماوي عرفتي أو دما نعوز مرحنا تمرت دما قبرلنا تماهيرنا كنصنع أصنعنا كنحس تماهيرنا كنفلت فليتنا دما مقدخا كنفلت نباخا كنقرب دما استخارد عنا سلا كله بجابير أملاخنا مسكانا يبصحيو زي يبصحخا زي نمهار زلنا قالك أملاخنا مفردينا زي كونس مصدقينا موقسينا زي كونس أبقن مخا نموقس قصر لنا بسمايات تنبر ربنا سمكا يقدس من قصتها تمسا فعاد كام تاب سمايكم دما مدري يكون علت مقبنا على محبنا احنا نزودوا لنا بدلهم كم حرقنا لهم بدلنا انسانا دقلنا كم كفاد احنا نمبر فتنا يتأتونا من قسن حيلن كبر نزل عالمنا كأيما أمين أوزت يا مريم بنا قدس جبريل الملاك سلام لكله بحلنا خدن قليخي بسقاخون دن قليخي أدى إجابي ارتباط قويتا سراوي سلام لكله نسخي كاب أنا السبرختي خفرة كرسخون برخيو وملئتها سقا إجابي مساخيو وفس تدسي بالكي حتى يتنخسر يلنا نفتور دخ يسوس كرسوس من انتانا محرات لمن لنا آمين يفتح ويشري جزيونا عملاكن ودانيس كرسوس كانت سريات يدم ساسي أبسا ولو كساتي برهان أنتم عوية كانت وعوية ديا كانت ودان سايرو قوس أنا ببسمكم يكونوا فتانون صحاني يرسيان اسكلوان سميت زيو مهار النكرسوس مال عصر تغلط زيو مهار النكسوس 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 كمون بنت اجزتنا مريم مهار النكسوس مال عصر تغلط بنت اجزتنا مريم نكسوس بنت اجزتنا مريم نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم نكسوس بنت اجزتنا مريم مهار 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 نكسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለና የቦታን ቅፅፍን ድርብን ኮይኑ ይውረድ እግዚአብሔር ይቀበሎ ኩልኹም ድማ እግዚአብሔር ኣገልግሎትኩም ይባርኽ ግዚኹም ይባርኽ ብሩኽ ለይ ትግበረልና ጀሚሩ ዘፈጸመና ለባህሪ እግዚአብሔር አምላክና ክብርን ምስጋናን ንዑ ይብፅሓዮ ብሩኽ ለይቲ ሰላም ሕደር أمين كلكم أبتتنا قال هوت برخليتي من قال هو تسمعنا ديكون حوي أبواتنا كلهم أخوات الدكان عن دورنا عمنا آمين ለይ ተሃር على هو تسمعنا هذا بلاس ميبالا ليتي آمين أمين قال هو تسمع لنا قلتكم يبارك بركليتي آمين هنحضروا يا كن ودي